ማማ ዕዛል ፍቕሪ፣ ወላዲት ጀጋኑ ተዘከሪ። ኣደየ ማማ ዕዛል ፍቕሪ፣ ወላዲት ጀጋኑ ተዘከሪ፣ ወላዲት ጀጋኑ ተዘከሪ። ኣደየ ማማ ዕዛል ፍቕሪ። ተስፋ ማርያም ወልደ ሃይማኖት ናምበር 1። ዕላል ፍቕሪ። ወላዲት ጀጋኑ ተዘከሪ፣ ወላዲት ጀጋኑ ተዘከሪ። መልኣከ ዮሃንስ። ከመለኺ ፍቕሪ፣ ከመለኺ ዓቕሊ፣ ማማ ዓዲ ጥልያን ተውልዲ ሽክሊ። ብበረድ ኣስሓይታ ዛዕዛዕ ዝብል ኣውሊ፣ ጎቢጡ ሕቖኺ ተቐይሩ ምስሊ። ሃገረይ ዝበልኪ ጉልበተይ ንገድሊ፣ ግብርኺ ጎልሶ ደብተር ናይ ትማሊ፣ ግብርኺ ጎልሶ ደብተር ናይ ትማሊ። ወርቅኺ ቤሎ ስውረን በባጉዱ፣ ክሳድኪ የእዳውኪ ኣቤሎ ማዕተቡ። ኩሽና ስትራሬ ለሃዝኪ ሓሊቡ፣ ንፋስ ስደት ጓና ማዳኺ ኣጥሪቡ። ኣታ መን ኢኻ ትድውል ዘለኻ? ኣይትደውል በጃኻ፣ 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 በጃኻ። ሃብቲ ንብረት ምስ ገንዘቡ፣ ንዓድኺ ብዙሕ ቁራቡ፣ ንዓድኺ ብዙሕ ቁራቡ። ሚሎ ኦይል ናምበር 2፣ ሙሉጌታ ቀልኣብ ናምበር 3። ሸር ኤንድ ኢንቫይት በልዎም፣ ብሓድሽ ቻነል ስለ ንኣቱ ዘለና። ሸር ኤንድ ኢንቫይት በሉ ኢኹም። ኣዋርድ ስልማት ንገድሊ ተዓቑሪ ዝተዋሃብክዮ መሃያ ንሃገር ቆጥሪ። ኣደይ፣ ኣደይ፣ ንእስነትኪ ንመርዓ ዝኸውን ሓዳር ፍቕሪ። ንኤርትራዊ ፍቕዮ ጉልበትኪ ድኻም ጻዕሪ። ኣደይ፣ ኣደይ፣ ኣደወይ፣ ውላድ እንተተሳእነ ዝዕዘል ጠዋሪ ኣለናልኪ፣ ኣለናልኪ ደቅኺ። ሕሳስ ልደ ምስ በኹሪ። ኣደየ ማማ ዕዛል ፍቕሪ፣ ወላዲት ጀጋኑ ተዘከሪ። ኣደየ ማማ ዕዛል ፍቕሪ፣ ወላዲት ጀጋኑ ተዘከሪ፣ ወላዲት ጀጋኑ ተዘከሪ። ጼርኪ ዕርቃን ጎይቶት ስኞራ፣ ስኞራ፣ ስራሕ ናብ መንጎኺ ናብ ኣኼባ ሰውራ። ምእንቲ ተዓዲ፣ ምእንቲ ኤሪትራ፣ ክኢልክዮ ማማ ተግሳጽ መሪር ኩራት። ሚላኖ፣ ቦሎኛ፣ ሮማ ዝነበራ፣ ናይ ትማል ንኡሳን ሎሚ ይዘከራ፣ ናይ ትማል ዕምበባ ሎሚ ይዘከራ። እቲ ጉያ ጉያ ዘብዘብ ምስቲ ግዜ፣ ባቡርና ፋጼ ሜትሮ እናተጓዕዘ። ዓይኒ ከይተዓጽወ ብርኪ እናለዘዘ፣ ትንፋስ ዘይህብ ስራሕ ጸሚሩ እናሓዘ። ዋላ እቲ ንእሽቶ ኣብዚ ዝተወልደ፣ ሓደ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ዋላ እቲ ንእሽቶ ኣብዚ ዝተወልደ፣ ሓደ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ዋላ እቲ ንእሽቶ ኣብዚ ዝጎበዘ፣ ሓደ ይብል ኩሉ ፍቕሪ። ፍቕሪ እናተከዘ፣ ሃገር ይበልኩሉ ፍቕሪ እናተከዘ። ዓደይ ይበልኩሉ ፍቕሪ እናተከዘ። ሃገር ይበልኩሉ ፍቕሪ እናተከዘ። ሰላም፣ ሰላም፣ ሰላም ኩልኹም። ጀሚላ ዓብደልዋስዕ፣ ሎላ ኣማን፣ ኣሜን። ደሽኪ ገብረ፣ ደሽኪ ገብረ፣ ደሽኪ ገብረ። እንታይ ደኣ እዮም ኣትዮምና ደኣ? በሉ ደሓ፣ ዘይንቕይረልኩም ካልእ። ሼር ይበልዎ ኢኹም። ኣንታ ዕድል ንጉስ የበላ ከሎም ኣለካ ዋሕሴ። ኣንታ ዕድል ንጉስ በላ ከሎም ኣለካ ዋሕስ። ኣንታ ዕድል ንጉስ የበላ ከሎም። ስቕታና ቋንቋ እዩ ነቋምቶ ጽባሕ፣ ንሓስበሉ ምሽት ንውስኖ ጋሕጋሕ። ጽባሕ እዩ ዝፍለጥ ኣብታ ብራቕ ንግሆ፣ ብኸምዛ ሓሊፉ ይጻራት ትርዖ። ትማሊ ትማሊ ህቦብላ ጸጥታት ዘናውጽ ነጎዳ ዝትፍትፍ በርቅታት ክንደይ ዘይረኣና ዝሓኒ ርጉኣት በርቂ ቀቲልዎ ኤሪትራዊ ጽንዓት። ሰላም ደሽቂ፣ ደሽቂ፣ ደሽቂ። ሰላም ጓል ሃይለይ። ዘለሎም ሓነታ ኣብ ጉቦት ዛንታ መሬት ቃል መዓያ ወሰን ጉያ ጉያ። ወሰን በሎ ወሰን ክሓልፍ ትንፋሰን ይኣክል ኡሩሩ ዳግም ክመሃሩ ዝለሎም ሓነታይ ኣብ ጉቦት ዛንታይ መሬት ቃል መዓያ ወሰን ጉያ ጉያ። ሹፕ ሹፕ። ኣንታ ጎብለል ንጉስ የበሎም በሎም መን ኣለካ ዋሕሴ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ዳርጋ ኮይኑ እዩ ኣይተረኣናን ቀኒናን። ሕራይ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ከምቲ ልሙድ ሰላምኩም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈለትሉ ኸኣ ህዝብና ህዝቢ ኤርትራ እዩ፣ ብዘይምግናን ማለት እዩ። ሕራይ እምበኣር ናይ ሎሚ ምሸት ኣርእስትና ምስ ዝህልው ኩነታት እንታይ እዩ ዘሎ? ህልው ኩነታት ከመይ እዩ ዘሎ? ናይዘን ተቓሊሰን ዘቃልሳ ጸኒዐን ዘጽንዓ ውዱባት፣ ምቕሉላት፣ ለባማት፣ ሓያላት ዘይጸዓዳ ኣዴታትና መበል 40 ዓመት ምውዳብ ሃማዲኤ ካብ ዝምስረት ኣብ ከተማ ቦሎኛ ወይ ሃገረ ኢታሊ ካብ 1991 ባ 1979 ክሳብ እዚ ሕጂ ዘለናዮ 2019 40 ዓመት ቃልሲ ክሳብ ፍጹም ዓወት ኣብ ዝብል ቴማ ብኽብ ዝበለ ጽምብል ከም ዝተኻየደ ኩላኹም ኣብ ኩላ ዓለም ኮንኩም ተኸታቲልኩሞ ኣለኹም። ገለ ምናልባት ናይ ዮሃና ትብሉ ሎሚ እውን፣ ገለ እውን ምናልባት ከመይ ከም ዝነበረ ብኣካል ኣብኡ ስለ ዝነበርኩ፣ ገለ ኸኣ ኣነ መብርሂታት ፈይ ከብለልኩም ስለ ዝደለኹ በዚ ርእስቲ እዚ ኢና ክነምሲ። ምናልባት ኩሉ ግዜ ሃይ ተትብሉ ንጽቡቕ ነይሩ፣ ወይ እውን ዮሃና ክትብሉ ተደሊኹም እውን ሃይ ክትብሉ ትኽእሉ ኢኹም። ቅድሚ ምጅማረይ ግን ክኸውን ኣለዎ። እንተጀሚረ ዕድል ከም ዘይህብ ትፈልጡ ኢኹም። ናይ ሓንቲ ሰዓት ፕሮግራም እያ ዘላትና። ስለዚ ናብቲ ፕሮግራምና ቅድሚ ምእታው ሃይ ተኢልኩም ጽቡቕ እዩ። ስለዚ ምናልባት ሃይ እንተዘይልኩምኒ ግን ቦሎኛ፣ ቦሎኛ፣ ቦሎኛ ክንብል ከለና ቦሎኛ ክልተ ታሪኽ እዩ ዘለዎ ብኣና ብፍላይ። ምውዳብ ሃማዲኤ ቦሎኛ፣ ምምስራት ብረታዊ ቃልሲ ክንብል ከለና እዚ ብሓፈሽኡ ኸኣ እዚ እውን ኮሚኒቲ ናትና ወይ ማሕበረሰብ ናትና ወይ ሃገራውያን ናትና ዝቆምሉ ኸኣ ቦሎኛ ከምቲ ዝሓለፈ ዝረኣኹሞ መበል 40 ዓመት 2014 ሓሊፉ። እዚ ኸኣ ትሪእዎ ዘለኹም ድሒሩ ዝመጸ ናይ ደቂ ኣንስትዮ ውዳቤታት ከኣ ናይ ሃማዲኤ ማለት እዩ። እዚ እውን 40 ዓመት እዩ። ሕጂ ኩሉ ግዜ ምናልባት 40 ዓመት ካብ ዝቃለሳ ተጀሚረን ገለመለ ድብል ሓደ ሓደ ግዜ ጌጋታት ትሰምዕ ኢኻ፣ ዘረባታት ከምኡ ገና ኣይኮነን። ውዳቤታት ዝጀመራሉ ናይ ሃማዲኤ ተዘይኮይኑ እምበር ቃልሲ ኤርትራዊት ኣደ ካብ ኦሪት ዘፍጥረት ኤርትራ ካብ ትፍጠር ኣዕሪፉ ይፈልጥን እዩ። ኣዕሪፉ ይፈልጥን እዩ። ካብቶም ቀደም ራእስታት ናትና ኣትሒዝካ ስጋብ እዚ ሕጂ ዘሎ ማለት እዩ መንግስትና ቃልሲ እዚ ክበሃል ኣይክእልን እዩ። እዚ እውን ክበሃል ኣብቲ ታሪኽና እውን ስኑድ ስለ ዘሎ ኣብቲ ታሪኽ ኣቲና ብዙሕ ነጉድሎ ንውስኾ ነገር የለን። እዚ ግን ክበሃል ከሎ ምውዳብ ሃማዲኤ፣ ውዳበ ክንብል ከለና ኩሉ ግዜ ሕጂ ኣብ ዲያስፖራ ውዳበ፣ ውዳበ፣ ውዳበ ክንብል ከለና ውዳበ ኣብ ሓደ ተጠርኒፍካ ነዚ ዘሎ ኣብ ሃገር ራህዋ ኹን ጸበባ ሓቢርካ ትምክተሉ፣ ደው ኢልካ ትውዕለሉ፣ ትሓድረሉ፣ ክሳብ ብኣካል ብህይወት ከይድካ ትኸፍለሉ፣ እዚ ሓያል ጽኑዕ ውዳበ እንተሎ እዩ። ምሽ ከምዚ ናይ ሎሚ ሰራቒ ከም ኢዱ ሓሳዊ ከም ኣፉ ይኮነን እቲ ውዳቤታት። እቲ ናይ ቀደም ዝነበረ ውዳቤታት ኣዝዩ ጽንኩር፣ ኣዝዩ ሓያል፣ ኣዝዩ ምቕሉል። ክሳብ ሕጂ ምናልባት እዚ ምምስራት 40 ዓመት ክንብል ከለና ደቂ 20፣ ደቂ 30 እንድሕር ጀሚረንሲ ደቂ ክንደይ ኣለዋ ማለት፣ 70፣ 80፣ 90 ዳርጋ ፍርቀንሲ የለዋን። ሓሊፈን እየን። ሕጂ እዚኤን ዝሓለፋ ሓሊፈን ክንብል ከለና ሕጂ ንሕና ኩሉ ግዜ ዝሓለፈ እንታይ ገዲፉ እዩ ክኸይድ ዘለዎ? ታሪኽ። ታሪኽ ገዲፈን ዶ ከይደን? እወ። እንተዘይገድፋ ኸ እዚ ትማሊ ምስ ተባዕለ ድዩ? እዚኤን ዝበዝሓ ደቀን ደቂ ደቀን እየን ኣብዚ ትማሊ ዝነበረ በዓላት ኣብ ከተማ ቦሎኛ ዝነበረ ማለት እዩ። እዚ ሕጂ ምናልባት ከመይ ነይሩ? እቲ ውዳበ ኣዝዩ ሓያል እዩ። ሰብዎ ምናልባት ልዕሊ 3000 ህዝቢ ተሳቲፍኡ። ንልዕሊ 3000 ህዝቢ ክምስገና ዝግበአን እቶም ኮሚቴታት፣ ክምስገና ዝግበአን እቶም ወደብቲ፣ ክምስገና ዝግበአን ነዚ ኩሉ ዝጽንብል ህዝቢ ክቕበላ ሕሰብዎ። ኣይኮነንሲ ነዚ ብምሉእ ህዝቢ እዚ ሆቴላት ከተዳሉ፣ ነዚ ብምሉእ ህዝቢ እዚ መግብታት ከተዳሉ፣ ነዚ ብምሉእ ህዝቢ እዚ ሳል ከተዳሉ፣ እዚ ምናልባት ንሓደ ሓደ ብዋጣ ዝዋጢ ወይ ክደርፍ ዝደሊ ቀሊል ይመስለኹም። ብመንጽር ክትሪኦ ከለኻ፣ በቲ ዓመታት ክትሪአን ከለኻ፣ እተን ኣዴታትና ክሳብ ሕጂ እውን ማዕረ ክንደይ ሓያላት ከም ዘለዋ እየን። እስታ 3000 ነፍሲ ወከፉ ሆቴል ክትሕዝ፣ ምሕሰብዎ፣ ነዚ ክተዳሉ፣ ነዚ ኦርጋናይዝ ክትገብር፣ ነተን ወደብቲ፣ ነተን ኣቦ ወንበራት ኣነ ብጣዕሚ በዚ ኣጋጣሚ ልዑል ምስጋናን ክብርን ይግበአን። ሓያላት እየን፣ ጀጋኑ እየን። ካብ ቀደም ምናልባት ኣይኮነን ኣብ ውራየን፣ ኣብ ደይ ውራየን እውን ትፈልጥወን ኢኹም ኣዴታትና። ኣዝዩ ምዕሩግ ዝነበረ ውራይ እዩ። ኣዝዩ፣ ኣዝዩ ዋላ ንክትገልጾ ዘጸግም ዝነበረ ምቅርራባትን ኣዝዩ ውሕሉል ዝነበረ ኣገባባትን ከም ዝነበረ ኣጋጣሚ ናይ ዓይኒ ምስክር ስለ ዝኾንኩ ኣነ ንብምሉእ እተን ኣብኡ ዝነበራ ወደብቲ ኣካላት ንብምሉእ እቲ ተጋያሻይ እኳ ከተመስግኖ እንትግባእካ ገያሻይ ከምዚ ከማይ ዝተቐረበሉ መኣዲ ዝተነጽፈሉ ሆቴል እዩ ዝድቅስ ማለት እዩ። እቲ ካልእ ንጥፈታት ግን ኣዝዩ መሳጢ ዝኾነ፣ ኣዝዩ ሰሓቢ ዝኾነ፣ እዘን ኣዴታትና ዝመስረትኦ ሲ ማዕረ ክንደይ ሓያላት እየን። ሕጂ እቲ ውዳቤ ዝበሃል ኣብዚ እዩ ተታሒዙ። ውዳቤ ናይ ሃማዲኤ ብፈንጂ ናይ ኣሜሪካ ኣይንቕነቕ፣ ዋላ ብናይ ሶቪየት ሕብረት ቦምባ ኣይንቕነቕ። ኣዝዩ ሓያል ጽኑዕ ዝኾነ ውዳቤታት ኣዝዩ። ሕጂ ኣደ ክንብል ከለና ኣደ መብራህቲ ናይ ገዛ እያ። ኣደ ክንብል ከለና ኣደ መብራህቲ ናይ ሃገር ምዃና ሕጂ ኣዴታትና ኣመስኪረን እየን ኣብቲ ዝሓለፈ። ምናልባት ኣብቲ ናተን ተንቲነን ኣዴታት ክገልጸን ዝኽእል ሰብ ኣነ ኣይኮንኩን፣ ኣደ እቲ ላዕሊ ዓቕሚ ዘለዎ ሰብ ክትንትነን ኣዴታትና ዓቕሚ ዘለዎ ሰብ የለን። ብመሰረቱ ነዴታት ኤርትራ ኣነ ክገልጻ እየ፣ ነደ ኤርትራ ክብል ዝኽእል ካብታ ኣብዚ ዝባና ሓዚላ ትኸይድ 24 ሰዓት ኣብ ኤርትራ ንዕኡ ንኽትዕቢ ናብራኣ ንኽትገብር ሰብኣይ 7 ሰዓት ተሰሪሑ ዒሕ ዒሕ ክብል ከሎ እሳ 24 ሰዓት እያ ትሰርሕ። ንግሆ ሰዓት 3 ምስ ተሰአት ሰዓት 3 ሰዓት 4 ናይ ለይቲ እያ ትድቅስ። ምኽንያቱ ነቲ ሰብኣያ መግቢ ክትገብር፣ ንደቃ መግቢ ክትገብር፣ መሊሳ ንስራሕ ክትወፍር፣ መሽካ ሕርሻ እንድሕር ኮይኑ ማለት እዩ። መሊሳ ኸዓ እንደገና ነቲ ሰብኣይ ቅድሚ ምእታው በሊ ኺዲ ሕለፍ ብላ፣ ደንጊጽላ ኣይኮነን። መሊሳ ንዑ መግቢ ክተዳሉ፣ መሊሳ ንዑ ገለ ቡን ክተዳሉ። መዓስ ድያ ክትዕርፍ? ሕጂ ብሰዓታት ክሪኦ ከለኹ ናይ ውልቀ እዩ። ሕጂ ናይ ብሰዓታት ኣደ ዝሰርሖን ኣቦ ዝሰርሖን ክርኢ ከለኻ ሰማይ ምድሪ እዩ። ብ90% ናይ ኣደ ስራሕ እዩ ብዙሕ። ካብ ኣፈጣጥራና ማለት እዩ። ኣዴታትና ከመይ ገይረን እየን ሓዳር ናብራን ዝገብራ እንድሕር ርኢ ክትርኢ ኮንካ፣ ኣዝየን ኣዴታትና ንክትገልጾ ዘጸግመካ ነገር እዩ። እሞ ቆልዓ ኣብ ተራእስካ ሕሰቦ። ቆልዓ እንዳበኸየ፣ በዚ መጎጎ፣ በዚ ቅጫ፣ በዚ ሻሂ፣ በዚ ቡን፣ እሞ ፋሚሊ ከምዚ ናይ ሎሚ ውጥን ስድራ ቤት ዝበሃል የለን። 10 ቆልዓ፣ 20 ቆልዓ ወሊድካ እዩ። እሞ ኸዓ ናይ ሕርሻ በረኻ ምኻድ ኣሎ። እሞ ኸዓ ነቲ ሓደ ጓሳ፣ ነቲ ሓደ ሰራሕተኛ፣ ነቲ ሓደ ሸቃላይ፣ ነቲ ሓደ ሓረስታይ ርባዕ። እዚ ኣላ፣ ኣላ፣ ናይ ጓል ሃይለ። ሽኩረን፣ ሽኩረን ሓቢቢ። ሕጂ ብዝኾነ ኩሉ ግዜ ናይ ኣዴታትና እዚ ኢለ ኣነ ክገልጾ፣ እዚ ኢልኩም ንስኹም ክትገልጽዎ፣ ማንም ዝኾነ ይኹን ኣነ ጸሓፊ እየ፣ ደራሲ እየ ዝብል ነደ ክገልጽ ኣይክእልን እዩ። እንድሕር ርኢናዮ ማለት እዩ፣ ካብቲ ኣፈጣጥራና ማለት እዩ። ሕጂ ኣቦታትና እንድሕር ርኢኹሞም ብቐሊሉ ስራሕ ኦፋ ብል። ኣደ ከምኡ ትብል? ኣይትብልን እያ። ምስኡ ውዒላስ ገና ንዑ ስዋ ክትገብር፣ ቅጫ ክትገብር እያ ትጎያ ብዓዲ። እሞ ኸዓ ቆልዓ ኣሎ በዚ መጎጎ፣ በዚ ቅጫ ከም ዝበልኩኹም ማለት እዩ። ሕጂ ኩሉ ግዜ ኣብ ከምዚ ክንሪኦ ከለና፣ እቲ ናይ ኣደ ኣተዓባብያ፣ እቲ ናይ ኣደ ትግዝኣሉ ግዜታት፣ እዚ ኣብቲ ናይ ናብራ ክኸውን ከሎ፣ ዋላ ኣብቲ ናይ ሰውራ ከምዘን ጀጋኑ ኣዴታትና ድብሉና ወይ ድብላና ዝጸንሐ ታሪኽ እንተሪእኻያ፣ ወዲ ተባዕታይ ኣብ ጉዕዞ እናኸደ ከሎ ደኻማ እዩ። ከዕርፉ ኮፍ ምስ በሉ ምሳሕ ተተባሂሉ ጓል ኣንስተይቲ እያ ከይዳ መግቢ ትሰርሓሉ። ምስኡ እኮ እያ ትጎይ ውዒላ ብረት ተሰኪሙ። እሱ ጀለው ጥራይ ምድቃስ እዩ ዝፈቱ። ወዲ ተባዕታይ ማለት እዩ። ሕጂ ጓል ኣንስተይቲ ግን ነዚ ኩሉ ባዕላ ቅጫ ትስንክተሎም። ከምዚ ናተይ ኢላ ኣይኮነን፣ ግን ብነፍሳ ብተፈጥሮኣ ሓይሊ ናይ ውሽጢ ኤነርጂ ናታ መወዳድርቲ የብሉን ምስቲ ናይ ሰባት። የለን። ሕጂ ሰውራ ኤርትራ ክምስረት ከሎ ብደይ ኣደ ኣይኮነን። ምናልባት ኣነ ብናተይ መግለጺ ማለት እዩ። ብኻልእ ኣነ ጠንቀምቀም ኣይብልን እየ፣ ግን ብናተይ ክገልጾ ከለኹ ሰውራ ኤርትራ ውላድ ኤርትራዊት ኣደ። ኤርትራዊት ኣደ እንተዘይትጽንበሮ ሰውራ ኤርትራ፣ ኤርትራዊት ኣደ ጅግና ገይራ እንተዘይዕብየኒ ወዳ፣ ሕጂ ከመይ ገይሩ ናጽነት ክመጽእ ኢልኩም ትሓስቡ? ሕጂ ኣደ ክትዕብዮ ከላ ከመይ ገይራ ትዕብዮ ንውላዳ? ስሒላ፣ ጅግና ዝወደይ፣ ፋርስ ዝወደይ እንዳበለት ስሒላ፣ ስሒላ ሙሉእ ኮንፊደንስ ገይራ እያ ትዕብዮ ኣደ። ስለዚ ሕጂ ኣደ ከምኡ ገይራ ምስ ዕበየት ኤርትራዊት ኣደ ንበረኻ ከኣ ልኢኻቶም። ክትልእኾም ከላ ናጽነት ከምጽኡ እያ ልኢኻቶም። ናጽነት ከምጽኡ እንድሕር ኮይኖም ከኣ ዋጋ ከፊሎም እዮም ዘምጽኡ። ኣደ 10 10 ክትከፍል ከላ ኤይ ኢላ ኣይትበክን እያ። ኣደ ሓደ ሓደ ክትከፍል ከላ ኤይ ኢላ ኣይትበክን እያ። ስለምንታይ? ምኽንያቱ ቀደም ንሳ ክትሰዶም ከላ ስሒላ ናጽነት ተሰኪሞም ክመጹ ዝሰደደቶም፣ ናጽነት ተሰኪሞም ጥራሕ ዘይኮኑ ግን ፍልይ ዝበለ ከኣ ንሳቶም ከኣ ገይሮም መጺኦም። መንግስቲ ኣኺሎም። መንግስቲ ኤርትራ ኣቢሎም መጺኦም። መንግስቲ ኤርትራ ኣቢሎም ክመጹ ከለዉ ኣዝዩ፣ ኣዝዩ ንምእማኑ ዘጸግም ከኣ በትሪ ሒዙ ዝኸደ ታንክን ነፋሪትን ሒዙ ከኣ መጺኡ ማለት እዩ። እዚ ሕጂ እቲ ሰውራ ኤርትራ መን እዩ? እታ ኣብ ኤርትራ እታ ኣብቲ ገዛ ዝነበረት ኮረሾ እንዳገበረት፣ እንጣጢዕ እንዳገበረት። ምኽንያቱ ካብ ራሻ ዝመጽእ ጥሕኒ የለን፣ ሓርጭ የለን። ኮረሾ እንዳገበረት። ዝሓመመ ብቆጽሉ ወቲፋ ቀጥቂጣ እንዳሕመመት፣ እንዳሕወየት ንውላዳ ንውጉእ ማለት እዩ። ሕጂ እዚአን ኤሪትራውያን ኣዴታት ክንብለን ከለና፣ ሕጂ ብቐሊሉ እንታይ እዩ? ብተምሳል ሃዋርያት ንስለን ኣዴታትና። ደኺመ ዘይወፀን ጽኑዓት፣ ጸኒዐን ዘጽንዓ፣ ተጋዲለን ዘጋድላ፣ ሓየታት ዋዕሮታት ኣዴታት ኣለዋና። እዚአን እንተዘይኮና ኣዴታትና ንሕና ደቀን ኣይምኾንናን። እሰን ስለ ዘዕበያና ኢና። ሕጂ ሓደ ኤርትራ ኩሉ ግዜ ናቱ እንታይ እዩ? ኩሉ ከም ዝኽእል እዩ ደኣ። ኩሉ። ዝኾነ ነገር ንዕኡ ከም ዘይጽግሞ። ምኽንያቱ ኩሉ ከም ትኽእል ገይራ ኣዲኡ ዕብያቶ። ኩሉ ከም ዝኽእል ገይሩ ከኣ ኣቦ ዕብይዎ ማለት እዩ። ሕጂ ኣብ ኣዴታት ጥራይ እንድሕር ኮይኑ ግን ብመሰረቱ ኣደ ኤሪትራዊት እዚ ትማሊ ምናልባት 40 ዓመት ምምስራት ክንብል ከለና ምውዳብ ሃማድየ እንተዘይኮይኑ ንቃልሲ ኤርትራ ካብ ኦሪት ዘፍጥረት ኣዴታትና ኩሉ ግዜ ንሃገረን ደው ኢለን ዋጋ ዝኸፈላ፣ ደው ኢለን ከዓ ኩሉ ግዜ ንቃልሲ ዘይዕረፋ ስጋብ ሕጂ ማለት እዩ። ሕጂ እቲ ብረት ሒዝካ ምውፃእ ኣብ ሰውራ ኤርትራ ንገዛ ርእሱ ቅድሚ 79 ሰውራታት ነይሩ። ኣዴታትና እዚኦም ኩለን ተጋደልቲ ናይ 75፣ ናይ 76፣ እዚ 79 ዝበሃል ዘሎ ድሕሪ ክንደይ ዓመት፣ እዚ ሕጂ ምምስራት ውዳቤታት ናይ ሃማድየ እዩ። ምናልባት ኩሉ ግዜ ኣብ ቦሎኛ ከመይ ነይሩ እንተትብሉኒ፣ ኣብ ቦሎኛ ዝነበረ ኣስታት 3000 ህዝቢ ነይርና። ኣስታት 3000 ህዝቢ ከመይ ነይሩ እቲ ውዳቤታት፣ ከመይ ይመስል ነይሩ እንተልካ፣ ሰሓቕ ፀወታ ዝመልኦ፣ ፍስሃ ዝመልኦ። እሞ ኸ ደቂ ተባዕታይስ ብቁፅሪ ንቁፀር ነርና። 50 ንበፅሕ ዶ ዋላ 60 ንበፅሕ ኣይንበፅሕን ንረሶ። ነዚ ኩሉ እዚ መን እዩ ዝእንግዶ? ነዚ ኩሉ እዚ መን እዩ ዝገብሮ? እንድሕርኩም እዚ ኩሉ ናይ 3000 መግቢ ክትሰርሕ ሰብ ወዲ ንገዛ ራይ ሓደ ክልተ ወዳት ኣለዉ ኣብቲ ክሽነ፣ ኣዝዮም ንፉዓት፣ ኣዝዮም ምቕሉላት፣ ኣዝዮም ግን ብቐንዱ እንተሪእኻዮ ግን እዘን ኣዴታትና ኣብ ውራይ እንተሪእኻየን ኣብ ኩሉ ነገር ንሳተን ቀዳምነት፣ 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 ቀዳምነት። ስለዚ ናይ ቦሎኛ ትማሊ ዝነበረ ከዓ ምናልባት ትማሊ ሰብ ብዙሕ ሻቒሉ ነይሩ ክኸውን። እዞም ዳውን ዳውን ኢና ንብሎም ዋላ እዞም ይኣክል ንብሎም፣ ንሕና ነዘን ኣዴታት እዚአን ጠጠው ክነብለን ኢሎም ኣብቲ ቦሎኛ ዕግርግር ክንገብር ኢና ኢልና ከይዶም። ዕግርግር እንታይ እዮም ክገብሩ ሕጂ? ኩሉ ግዜ ከልቢ እንታይ ይገብር ሕጂ? ውሒድ እዩ። ዝረኣየን ዘይረኣየን ውሕ። እንታይ እዮም ክገብሩ ከይዶም ሕጂ? ጥባት ኣዴታቶም ክነኽሱ ከይዶም። ናይ ብሓቂ ኤርትራውያን ድዮም? ኖ። ናይ ብሓቂ ኤርትራዊት ኣደ ዘን ትማሊ ዝረኣናያን ኤርትራዊት ዝወለድኦ ኣብ ከምኡ ዓለም ኣይቋመጣን። ናይ ብሓቂ እታ ኦሪጂናል ኤርትራዊት ኣደ ዝወለደቶ ኣብ ከምዚ ዓይነት ረሳሕ፣ ኣብ ከምዚ ዓይነት ብዕልግና፣ ኣብ ከምዚ ዓይነት ዘይከውን ሓሸውየን ህይወቱ ስቕ ኢሉ ኣብ ሕንቅል ሕንቅሊት ኣየንብረን። ዝኾነ ይኹን ኣየንብረን። ስለምንታይ ደንብራ እንድሕር ኢልና፣ ካብ መሰረቱ ኣተሃናንፃ በዘን ኣዴታት እዚአን ተሃኒፃ ዝዓበየት ወይ ዝዓበየ ኣብ ዝኾነ ዓለም መወዳድርቲ ዘይብሉ ታሪኽና እንድሕር ሪኢኹሞ፣ መወዳድርቲ ዘይብሉ ጅግንነት እንድሕር ሪኢኹሞ፣ ሓደ ካብዚ ኣርኣያ ናይ እዚአን ኣዴታትና መሰረታዊ እዩ። ሕጂ ኣብዚ መሰረት ናተን ኩሉ ግዜ ቃልሲ እየን ዝብላ ዘሎ። ሕጂ እውን ቃልሲ ክሳብ ፍጹም ዓወት፣ ክሳብ ፍጹም ዓወት እዩ። ተቃሊሰንሲ ኣብ ዓወት ስለ ዝበፅሐ እዩ። ተቃሊሰን ግን ሰውራ ኤርትራ ዕጥቅን ስንቅን ዝኾና ንሰን፣ ካብዚ ከይደን ኣብ ሰውራ ኤርትራ ዝተሰውኣ ኣዴታት፣ ካብዚ ከይደን ኣብ ሰውራ ኤርትራ ኣብ ዝተፈላለየ ንጥፈታት ዝተጋደላ፣ ኣብዚ ንገዛ ርእሰን ማህፀነን ቆልዓ ዘየንብራሉ፣ ኣብዚ ንገዛ ርእሰን ኣነባብረአን እንታይ እዩ እንተትብሉ፣ ኣብቶም ናይ ቀደሞት ታሪክ እንድሕር ሓቲትካ፣ ገዛ ዘይብሎም ሸውዓተ ሸሞንተ ሳብ ምንታይ ሓድሩ? ስቕ ኢሎም ኣብ ኣንደር ደቂ ኣንስትዮ እኮ ኣብ ገዛ ዘይብለን ሰብ ሓድራ። ሓንሳ እንዳ ስራ እንዳ ስኞራ ከይደን ኣብኡ ከዓ ንገዛ ርእሰን ኣብ ኣኼባ ሰውራ ውዒለን ንለይቲ ናብኡ ክኸዳ ብቁሪ ቀጥቀጥ እንዳበላ ክሳዕ ምኻድ ድስእና፣ ክሳዕ ማዕፆን ምኽፋት ድስእና። ጥሜት ከ ኣሎ ምስኡ፣ ጥሜት ከ ኣሎ ምስኡ። ነዚ ኩሉ እዚ እንዳገበረ ግን ሰውራ ንክድንፍዕ፣ ሰውራ ኣብዚ ንክበፅሕ ግን ታሪክ ናይተን ኣዴታት ኮፍ ኢልካ እንድሕር ሰሚዕካ ነቕነቕ ዝብለካ እዩ። ንሕና ደኣ እሞ እንታይ ኢና ደኣ ንሕና ትብል ሕጂ ንድሕሪት ትብል እንታይ ደኣ ኢና ንሕና? እዚአን እየን ኣዴታትና። ሰውራ ኤርትራ ኣብቲ ሳሕል ዝሕለፎ ካብኡ ዝኸፍእ ከዓ ኣብዚ ዝሕለፍ ኣለዎ ኣዴታት። ካብኡ ዝኸፍእ ብበረድ ኣእዳወን ነቒፁ፣ ብበረድ ኣእጋረን ነቒፁ ምስ ጓል ስኢነን ኣብኡ ኣብቲ ኣኼባ ምስ ሓደራ እሞ ከዓ መውዓይ ዘለዎ ገዛ ይብለን። ኣብ ሓደ ተኣኪቦም ሸውዓተ ሸሞንተ ስጋብ 20 ኣብ ሓደ ገዛ ድቅሳ። ገዛ መውዓይ ዘለዎ ኣይኮነን ከምዚ ናይዚ ሕጂ ኣይነበረን። ቀጥቀጥ እንዳበላ እኹል ደሞዝ ደየሊ እሞ ነተን ዝረኸበን ደሞዝ ከዓ ከምዚ ዘዋህልላ ፍርቀን ንስድራ ፍርቀን ከዓ ንሰውራ። ከምዚ እንዳገበራ ነዚ ሰውራ ዓንዲ ሕቆ ኮይነን ዘን ኣዴታትና። ትማሊ ነዚ ምምስራት እዚ ዝገበረ ምናልባት ሰብ ደይኣምን ደይረኣየ ድርበስ ጎርበስ ኢለን ናይ እርጋን ምልክት ሪአን ሕጂ ትሪአን ኣዴታት ኮይነን ዓባይና ኮይነን ገሊአን። ኣብ ንእስነት ናትና ግን ኣብዚ ሕጂ እንድሕር ርኤና ንሕና እንዳ ዲስኮ ንሓድር ኣለና። ኣብቲ ዕድመ ናተን ደቂ 20 ዓመት ኢና ጀሚርናዮ ክብላኻ ከለዋ፣ ደቂ 25 ዓመት ኢና ነዚ ገድሊ ሰሚርናዮ። ደቂ 25 ዓመት ዝበዝሓ ደቂ ዘይብለን ኣሎ፣ ዝበዝሓ መንበሪ ገዛ ዘይብለን እየን። ኣብነት ሕጂ በዚ ናይ ትማል ዝወዓልናዮ ዝነግረኩም ዘለኹ ኣብ መላእ ዓለም ማለት እዩ። እዚአን ኣዴታትና ግን እዚኣተን ኩሉ ግዜ ንሕና ኣደ ንምንታይ እያ ዝኩሉ ከርተት ኢላ? ኣደ ንምንታይ እያ? ኣደ ክትምዕርገላ እያ ትደሊ ውላዳ። ክትምዕርገላ፣ ክትፅብቐላ፣ ክትነፍዓላ ለይትን ቀትርን ዕብያትካ። ግን ጉዳይ ኣብ ሃገር መርገፂ ናትካ ከዓ ኩሉ ግዜ ንፉዕ ክትኮነላ ትደሊ ማለት። ወፊሩ ዝኣቱስ ወደይ ጅግና እያ ትብል። ኣቦታትና ምስ ለኣኽኦም ኣዴታትናስ እንታይ እየን ገይረን? ንሳቶም ዝሓሰብኦም ጥራይ ናፅነት ከምፃ። ንሳቶም ግን በትሪ ሒዞም ከይዶም፣ ታንክታት ሒዞም፣ ነፈርቲ ሒዞም መፂኦም። ካብ መን እዩ? ካብቲ ፅኑዕ ማህፀን፣ ካብቲ ጅግና ማህፀን ዝተወልዱ እዩ። ምናልባት ትማሊ ኣምባሳደራትና፣ ቆንስላትና ዝነበረ፣ ዲፕሎማስናትና ዝነበሩ ትማሊ ብምሉኡ ንክብረን ኢሎም ካብ ሙሉእ ዓለም እዩ ሰብ መፂኡ፣ ዘይመፀ ኣይነበረን። ብቐንዱ ንግሳ ንገዛእ ርእሳ ፕረዚደንት ሃማደኤ ወይዘሮ ተኸኣ። በዚ ኣጋጣሚ ኩሉ ግዜ ተኸኣ ኣብኡ እኳ ዝኾነ ነገር ርእይቶ ተዛሪቡ ነይረ። ፕረዚደንት ጥራሕ ኣይኮነትን ተኸኣ። ፕረዚደንት ጥራይ ኣይኮነትን፣ ካድር፣ ሓያል ካድር። ካድር ዝበሃል ከምዚ ናይዚኤን እየን እተን ካድራት ዝበሃላ፣ ሰውራ ዝመልመለን ሰውራ ዘዕበየን፣ ክሳብ ሕጂ ከዓ ኩሉ ነብሰን እንታይ? ኩሉ ነብሰን ሰውራ። ካድራት። ከመይ ገይረን እየን ንሳባት፣ ንሳተን ኣብዚ ደረጃ እዚ በፂሐን ክትብል ከለኻ፣ ኣዝየን ገና ኣብቲ ሳሕል ዘለዋ ካድራት ሓያላት እየን። ስለዚ ሃማዲኤ ክንብል ከለና ትንፋስ ሩሕ ህዝቢ ኤርትራ፣ ሃገር ኤርትራ። ትንፋስ ሩሕ ሃገር ኤርትራ። ቀደምን ሕጅን። እዚ ዋላ እቲ ጭርሖ ናተን፣ ቴማ ናተን ድሕሪ ቃልሲ ክሳብ ዓወት፣ ክሳብ ፍጹም ዓወት። ክሳብ ፍጹም ዓወት ስጋብ ሕጂ ግን ዕጥቀ ዝደርበየት ጓል ኣንስተይቲ የለን። ወላ እንተሪኢኹመን ዘን ሓደ ክልተ ውሕውሕ ዝብላ ክላባት ኣይትረክብን ኢኻ። ገሊኦም ኣሰብኡተን ካብኡ፣ ገሊኦ ካብ መበቆል ናይ ካልእ ዘለዎ እንተዘይኮይነን፣ ሑር ኤርትራዊት ውሕውሕ ክትብል ኣይትረኽባን ኢኻ። ኣብ ዘይከውን ዕላማ ማለት እዩ። እታ ሑር ኤርትራዊት ደኺማ ኣብ ገዛ ክትዕርፍ ዝደለየት ዘይመፀት ክትከውን ትኽእል፣ ኩሉ ዘይመፀ ኣይትብልን ኢኻ። ኣብቲ ዕላማ ግን ኣብቲ መስመር ሓዲድ ንሳተን ክሳብ ሕጂ ደው ዝበላ እየን ኣዴታት። ደው ዝበላ። ዋላ እንድሕር ሪኢኹም ኣብ ሓፋሽ ውድባት ኣዝየን ጽኑዓትን ሓያላትን ብምስጢር ዋላ ማህፀነን እንዳተቆርፀ ኡይ ዘይብላ ምስጢረን ዘይነግራ ንሳተን እየን እተን ተባዓት ዝበሃላ ኤርትራውያን ኣዴታት። ሓንቲ ካብአን ኣብ ማርያም ግቢ ካብተን ንሞት ተፈርደት ኣብ ዘላትኩም ብህይወት ኣንሃልኩም ብፀይቲ ኤላ ገብሩ። ኤላ ገብሩ ሓንቲ ካብተን ምስጢር ሃገር ኣይህብን ኢላ ኣሰቃቂ ዝኾነ መቕፃዕቲ፣ ኣሰቃቂ ዝኾነ መርሸንቲ ተፈሪደን ኣብ መጨረሻ ንስክላ ብእግዚኣብሔር ዝደሓና፣ ዝኩሉ ምቕጥቃጥን ዝኩሉ ገለ ሳዕቤኑ ከዓ እንታይ ከም ዝመፅእ ትፈልጡ ኢኹም። ክሳብ ሕጂ ኣብ ምንታይ ደረጃ ኣለዋ ትሪአን ኣለኹም። እዚአን እየን እተን ኣዴታትና። ወዲ ተባዕታይ ከምዚ ኩሉ ሻዕ ክቡር ፕሬዚደንትና ዝብሎ ላንጋ ላንጋ እዩ። ሕጂ ዋላ ኣብ ሰውራ እንድሕር ሪኢኹሞ ናብ ደርጊ ዝኸይድ ዝነበረ ገለ ጓል ኣንስተይቲ ኣይትኸይድን እያ። ጓል ኣንስተይቲ ኣይትማረኽን እያ። እዚ ርዱእ እዩ፣ ስኑድ ታሪኽካ እዩ። ትማሊ ዋላ ፕሬዚደንት ትገልጾ ነይራ፣ ወይዘሮ ተኸኣ ትገልጾ ነይራ። ድምፂ ጓል ኣንስተይቲ እንድሕር ተሰሚዖም ሲ፣ እንተ ሒዘናናስ ኣይምሕራናን እየን ዝብላ ሸበድበድ እዩ ዝብል ጸላኢና እዩ። ድምፂ ጓል ኣንስተይቲ ተሰሚዖም፣ ሓቆ። ከምዚ ዝብላ ሓንቲ ቃል ዘይትምሕር ማለት እዩ። ሕጂ ከምኡ እየን ኣዴታትና፣ ከምኡ እየን ከዓ ኣሕዋትና። ሕጂ ኩሉ እዚአን ኣዴታትና ኮይነን ኣለዋ። ቅድሚአን ዝነበራ ክንደይ ዝሓለፋ፣ ክንደይ ዝተሰውኣ ኣለዋ ኣዴታት። ከመይ ገይረን ኣጽኒሐንኦ ግን ነዚ ውዳበ ስጋዕ ሕጂ ሪኦም። ውዳበ ክንብል ከለና ውዳበ ሓይሊ እዩ። ውዳበ ክንብል ከለና ውዳበ ኣዝዩ እንታይ እዩ? ኣነ ኩሉ ግዜ ዝጥቀመሉ ኣጻብዕተይ ራእይዎ እዚ። እዚ ዘይተወደበ ኣካል እዩ። ክትውደብ እንድሕር ኮንካ ደምሮ ከምዚ ገይረ። ኣብዚ ጥፋኣዮ፣ ኣብዚ ብሎ፣ ኣብዚ ብሎ፣ ናብዚ ብሎ፣ ነዚ ዝዓጽፍ ሓይሊ የለን። በበይኑ እንተኾይኑ ግን፣ ኣሃ፣ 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 ተረኹምሽ ዶ? ውዲእና። ከምዚ ኢለን ስለ ዝተወደባ እየን ኣዴታትና ስጋ ሕጂ፣ ዋላ ኣብ ጥሮታ ከለዋስ ንመንግስቲ ስጋብ ሕጂ ወፈያ፣ ንስድራ ሰማእታት፣ ንጽጉማን። እዚ ኩሉ መወከሲ ሆስፒታል ዘሎ ኣብ በዓል ከረን፣ ኣብ በዓል መንደፈራ መን ሰሪሕዎ? እዘን ጽኑዓት፣ እዘን ጀጋኑ፣ እዘን ዋዕሮ ምዑታት ኣዴታትና። ኣለና ንሕና? የለናን። ደሊኻ ኣይትረኽበናን ኢኻ። ነብስኻ ምትዕብባይ ገለመለ ገለመለ ክትብል ኢኻ። ደቂ ተባዕትዮ እውን ከምዚ ጌርና ገለመለ። ኖ። ወዲ ተባዕታይ፣ ሓደ መድፍዓጂ ብሬን ተሰኪምካ ልዕሊኡ ክትስከም ትኸውን ብክኢሎታት ገለመለ። ኣብቲ መትከል፣ ኣብቲ መሰረታዊ ዓወታት ግን ናይዚአን ኣዴታትና ምስቲ ናትና ክወዳደር ኣይክእልን እዩ። ናትናስ ምስቲ ናተን ክወዳደር ኣይክእልን እዩ። ኩሉ እንተሪኢኻዮ፣ ዋላ ኣብቲ ምስጢር ምዕቃብ ይኹን፣ ዋላ ኣብቲ ተልእኾ ሓፋሽ ውድባት ይኹን እንተሪኢኻየን፣ ኣዝየን ረቀቕቲ እየን። ንኣብነት፣ ሓንቲ ካብአን ኩሉ ግዜ ኣነ ዝዛረበላ ሰይተበይ ህብትዝጊ ትበሃል ጓል ዓላ ሰበይቲ እንተሪኢኹም፣ እሳ ውድብቲ፣ ሰብኣያ ውድብ እዩ። ተጋዳላይ ኣብ ገዝኣ ተሰዊኡስ ብኸበርታ ናይ ሰብኣያ ገይራ ዝቐበረቶ እሞ ንሰብኣያ ከበርታ ጠፊኡ ዝበለት እያ። እዚ ራእይዎ ምስጢር ኣደ፣ ምስጢር ሰይተበይ ህብትዝጊ። ሰብኣያ እንዲ ዳ ምሳና እናደቀሰ ኣብ ሓደ ዓራት ኣይነገረቶ። ነቲ ተጋዳላይ ግን መቕበሪ ስኢናትሉ ጨርቅስ ብኸበርታ ናይ ሰብኣያ ገይራ ቀቢራቶ ኣብ ገበላ። እዚኣ እታ ኤርትራዊት ኣደ። ለንቂጣ ጥሒና እያ ንሰውራ ደው ኣቢላ ለይትን ቀትርን ትጋደል ነይራ። ንርእሲኣ ዘይኮነስ እንከላይ ንሰባት ምእማን ዳኣ ኣበይ ትእምን? ሓደ ተጋዳላይ ደው ኢሉስ መሃር ኢሎሞስ ኣነ ነዚኦም ከክንዲ ክልተ ኣቦታተይ ዝኾነ ኣይምህርን እየ ኢሉሲ ኣብይዎም። ካብኡ ምስ ተመልሰ ካብቲ ሓይልታት ንሳ ኣሚና ሰዲዳትኒ ኢሉ ሓደ ዝዛረብ ሰማዕኹ። ክስቶ ወደይ ኢላቶ። ሰውራ ደኣ ድበለካ እዩ ድግበር እምበር፣ ስኻ ድበልካዮ ደሰምዕ ኮይኑ፣ እሶም ድበሉኻ ደኣ ግበር ምስ በለትንስ፣ ተረዲእንስ፣ ኣብ ሰውራ ከይደ መምህር ኮይነ ኢሉ ማለት እዩ። ሕጂ እዚአን ኣዴታትና ማዕረ ከምዚ ድገብራ እየን። ስለዚ ኣዴታትና ነዚ ውዳቤ እዚ ንመን እየን ኣጽኒሐናለን? ነዘን ዘለዋ ንኣሽቱ። እዘን ንኣሽቱ ሕጂ ኣዴታት ንብለን ዘለና ንእስ ዝበላ ናይ 50 ናይ 40ታት እዚአን፣ ንሳተን ከኣ ናበይ ከመሓላልፉ እየን? ናብዚ። እንታይ እዩ? ሓያል ውዳቤ እዩ። እቲ ውዳቤአን እንታይ እዩ? መሰረታዊ ዓወት ኩሉ ግዜ እንታይ እዩ? ኣብ ዕላማኻ ምጽናዕ እዩ። ዕላማታተን ንጹር፣ ራእየን ንጹር እዩ። ኩሉ ግዜ ኤርትራዊት ኣደ፣ ብፍላይ ኣብ ኤርትራ፣ ኣነ ኩሉ ግዜ ኣነ ዝብሎ እዩ። ዝኾነ ሓላፊ ንኤርትራዊት ኣደ ተሲኡ ኮፍ ከብል ኣለዎ። ዋላ ኣብቲ ኤምባሲ ምጻእ፣ ናተይ ጭርሖ እዩ እዚ። ዝግባእ እዩ። መጽያትካስ ኮፍ ኢልካ ክተብል ኣለካ። ጥራይ ነቲ ምስላጥ መግደፍዎ፣ ኤርትራዊት ኣደ ክትነብዕ፣ ኤርትራዊት ኣደ ጎዲልኒ፣ ከምዚ ኮይንኒ፣ ከምኡ ኣይግባእን ንኤርትራዊት ኣደ። ካብዚ ሓፍ ኣቢልካ ኮፍ ደሌታ ኣሳልጥ። እዚ እዩ ዝግባእ። ወሊዳ ማህፀና ኩሉ ዘፍረየቶ ንሃገር ትህብ። ከይወለደት ንማህፀና ዓጊታ ንሃገር ከኣ ብገንዘባ ብርሃፃ ደው ተብል። እዚኣ ለይትን ቀትርን ዘይትርብርብ ኣደ ኩሉ ግዜ እንታይ እያ? ከም ጸሊም ዓይንኻ ክትረአ ዘለዎ። ጸሊም ዓይንና ኸ እያ። ኣደ እንተዘየላ መብራህቲ ናይ ገዛ እያ። ኣደ እንተዘየላ ኸ ሃገር የላን፣ ጸልሚት ኣላ ማለት እዩ። ስለዚ ኣዴታትና እዚ ትማሊ ዝወዓልኦ መበል 40 ዓመት ምምስራት ሃማዲኤ ወይ ምድልዳል ሃማዲኤ ንበሎ ወይ ምቋም ሃማዲኤ፣ እዚ ንምንታይ እዩ? ነተጠርኒፍካ ንሃገር ከመይ ጌርካ ሃገር ተድሕን፣ ከመይ ጌርካ ሃገር ናጽነት ተምጽእ፣ ከመይ ጌርካ ነቲ ናጽነት ክመጽእ ዝኽእል ሰራዊት ትምግብ ትኸድን፣ እዚ ኩሉ ዝደሓለፈ ዓንዲ ሕቖ ሰውራ ዝኾና ኣዴታትና እየን። እዚኤን ኩሉ ግዜ ነዚ ዝገብረኦ ወይ ነዚ ንሳተን ዝገብረኦ ኣብ ኤሪትራ ዘሎ ዕብየት፣ ኣብ ኤሪትራ ዘሎ ንዝኾነ ነገር ከኣ ኤርትራዊት ኣደ ክትሕገዝ ዘይኮነ ሰብ ሕጂ እዚ ክትሕግዝ ጥራሕ ኢኻ ትሪኦ። ክትሕግዝ ጥራሕ ኢኻ። ወዲ ተባዕታይ ኩሉ ግዜ እንታይ እዩ? ከምዚ ተበላጺ ዓይነት እየ ክሪኦ ከለኹ፣ ካብ ነብሰይ ጀሚሩ ወዲ ተባዕታይ ተበላጺ ዓይነት እዩ። ተበላጺ። ዋላ ዓቢ ኹን ዋላ ንእሽተይ። ክግዛእ ኣይደሊ፣ ክህብ ከኣ ኣይደልን። ካብ ኩሉ ምሃብ ልክዕ ኣእዳውና ከም ናይ ዓጋመ እዩ። ምሃብ ኣይንፈቱን ኢና። ከምዚ ዓጋመ ኩሉ ግዜ ወዲ ተባዕታይ ቡኛ እዩ። ወዲ ተባዕታይ ምስ ዓጋመ ዘመሳስል ኣሎ። ለጋስ ኣይኮነን ከምታ ጓል ኣንስተይቲ ኣደ። ንሳ ካብቲ ገዛኣ ሓንዶ ዕልክ ኢልካያ እሞ ቁራስ ቅጫ ግምዕ ኣቢላ ትህብ ኣደ እያ። ኩሉ እንትናኣ ትሕዝቶኣ ንሃገር ለይትን ቀትርን ክሳብ ሕጂ ሂባ ዘይረብረበት እንተለኻ ኤሪትራዊት ኣደ። ደቃ ሂባ፣ ገንዘብ ሂባ፣ ክሳብ ሕጂ ሂበ ኢላ ዘይትንየትካ። ደቀይ ዕድሜኹም ኣርእየኒ፣ ደቀይ ዓወትኩም ኣርእየኒ እንዳበለት ለይትን ቀትርን ብጸሎትን ብብኽያትን ገይራ ንደቃ ትሕግዝ ኣደ እያ። ስለዚ እዛ ኣደ እዚኣ እንታይ እያ? ኮኾብ ናይ ዓለም ስለ ዝኾነት፣ ዝኾነ ሰብ ንኤርትራዊት ኣደ፣ ብፍላይ ኣብ ቤት ጽሕፈታት ትሰርሑ ኣቦታት፣ ኣሕዋት፣ ንኤሪትራዊት ኣደ ቅድም ቀዳድም ክብሪ ክወሃብ ኣለዎ። ከምዚ ናይ ህጻን ቅድም ክብሪ ንዓኣ ግባእ ክትከብር ስለ ዘለዋ። ስለዚ ትማሊ ኣብ ቦሎኛ ዝነበረ እንታይ ይመስል እቲ ፌስታታት? ብኣዝዩ ድሙቕ ዝነበረ፣ ሓያላት ስነ ጥበባውያንና በዓል ኣበባ ሃይለ፣ በዓል ማዕበል፣ በዓል ፋቲንጋ ወዘተረፈ ማለት እዩ፣ ኣብኡ ዝነበሩ ኣምባሳደራትና ካብ ሙሉእ ዓለም ተኣኪቦም፣ ቆንስላትና ካብ ሙሉእ ዓለም፣ ዲፕሎማሲናታትና ካብ ሙሉእ ዓለም ተኣኪቦም ነዚ በዓል እዚ። ስለዚ ብሓፈሻ ኣዝዩ ውዕውዕ ዝነበረ መንፈሱ ኣዝዩ እኳ ደኣ ሓሙሽተ መዓልቲ ተትውስኹናስ ኣይምጸላእናን፣ ወይ 10 መዓልቲ ተትኾንስ ኣይምጸላእናን። ወስኹ ተትብሉና ሰልዲ ኩሉ ሰብ ምደለዮ ነይሩ። ስርሑ ክርስዕ፣ ዋላ ደቁ ክርስዕ ዝገብር ፌስታታት እዩ ነይሩ። ኣዝዩ ምቁር፣ ኣብ ውቁብ ዝኾነ ቦታ፣ ኣብ ውቁብ ዝኾነ ሆቴላት፣ ንዓና ንኹሉ እዚ፣ ነዚ ህዝቢ እዚ ኸኣ ኣእንጊደን፣ ነዚ ህዝቢ እዚ ኸኣ ኣስኒቐን፣ ነዚ ህዝቢ እዚ ኸኣ ኩሉ ከምቲ ዝደለዮ ኮይነናሉ ኣዴታትና። እሞ ኣብቲ ዋዕላ ዝነበረ፣ ምናልባት ዋዕላና ከመይ እዩ ነይሩ፣ ምኽንያቱ ብቐጥታ ኣይተመሓላለፈን ገለመለ ትብሉ ትኾኑ። ብቐጥታ ዘይመሓላለፍ ኩሉ ግዜ እንታይ እዩ? ሓደ ናይ መስመራት ጸገም ኣለዎ። ካልኣይ ከኣ ንገዛ ርእሱ ኩሉ ግዜ ኣብቲ ኣገዳሲ ኣኼባታት ከኣ እቲ ዝምልከቶ ኣካል ጥራይ ከመሓላልፍ ስለ ዘለዎ፣ ኣብቲ ዝምልከቶ ኣካል እሱ ከመሓላልፍ ስለ ዘሎ፣ ንዕኡ ኢኻ ትገድፍ። እቲ ዘይትገብር ኢልኩም ብዙሕ መሰጅ ናተይ ኣብዚታት ዝመጸኒ ኣሎ፣ ብዙሕ ነገር ተጸሓፈኒ ኣሎ። ግን ንምንታይ እዩ እንድሕር ኢልና፣ ኩሉ ግዜ ሜድያ ክንብል ከለና ሜድያ ሓይሊ ኣለዎ። ሜድያ ግን ኩሉ ግዜ ኣብቲ ተድምዓሉ ጥራይ ሓይሊ ኢኻ ክትጥቀመሉ ትኽእል። ኣብቲ ክንጥቀመሉ ንኽእል ከኣ ተጠቒምናሉስ፣ ኣብቲ ክንጥቀመሉ ዝግባኣና ንጥቀመሉ ማለት እዩ ኩሉ ግዜ። ኣብቲ ንሃገራዊ ኣኼባታት እንተሎ ኸኣ፣ እዚ ኸኣ ነቲ ሃገራዊ ሜድያ ወይ ከኣ እቲ ዕብይ ዝበለ ማለት እዩ መንግስታዊ፣ ንዕኡ ጥራይ ትገድፈሉ። ብሓፈሻ ከመይ ነይሩ ቦሎኛ ንዝብል ግን፣ ቦሎኛ 150 ካብ 100 ኣዝዩ ዕዉት፣ ኣዝዩ ውዕዉዕ፣ ኣዝዩ መንፈሱ ርጉእ፣ ብፍቕርን ብሰላምን ብሰሓቕን ብሆይሆይታ ብፀወታን ለይትን ቀትርን ከይተፈለጠና ሰለስተ መዓልቲ ሓፂርና ኢና መፂና። ናይ ብሓቂ ኣብኡ ዝነበረ መንፈስ ኣብኡ ዘይበፅሐ ሲ ወይለኻ ዕውር ብሉ ገለመለ ሰዓሰዓቱ ወይለኻ ዕውር ወይለኻ ኣብዚ ዘይመፀኻ ኢኻ ትብሎ። ስለምንታይ ዘይመፀ ሰብ ፀሊኡ ዘይኮነ ኣብ ገዝኡ ናይ ስራሕ ናይ ጥዕና ናይ ገለ ዝፀገሞ ተዘይኮይኑ ህዝቢ ኤርትራ ንገዛ ርእሱ እውን እቲ ብዝሒ እውን ስለ ዝበዝሐ ብመጠን እዩ ተገይሩ፣ ፍኑው ኣይነበረን። በርከ እዚ ኸማን ኣዝየን ነፊዐን፣ እዚ ኸማን ኣዝየን ሓያላት ኮይነን እንተዘይኮነን ብከምዚ ዓይነት ውዳቤታት ሕሰብዎ እሞ ብሓፂር ግዜ እቲ ውዳቤታት ናይ ሰለስተ ኣርባዕተ ወርሒ ይመስለኒ እንተዘይተጋጌ ከምዚ ዓይነት ምድላዋት ግን ኣዝዩ ብዘይ ዝኾነ ይኹን ጉድለታት ብዘይ ዝኾነ ይኹን ብሓፂሩ በቃ ስሙዝ 150 ካብ 100 ከይዱ ክትብል ትኽእል ኢኻ። ኣዝዩ ምቕሉል ዝነበረ ወይ ከዓ ቁርዑይ ኣተሓዛ ዝነበረ እዩ። ብጣዕሚ ከዓ ነተን ወደብቲ ኣካላትን ነተን ኣቦ ወንበራትን በዛ ኣጋጣሚ ኣነ ብስም ኩሉ መደብና መደብ ደቂ ሓደ ልቢ ክብርን ሓበንን ዝሰማዓየ ንብል። ኩሉ ግዜ ተሰኪፍና ኣይንፈልጥን በዴታትናን ብኣሕዋትናን ዘየሰክፍ ነገር ስለ ዘጋጥመና ካይ ኩሉ ግዜ እሞ መመሊስክን ብዝሓልና መመሊስክን ፅንዓልና እሞ ንሕና ምናልባት ክንድቲ ናትክን እኳ ተዘይኮና ደቅኽን ከዓ ኩሉ ኣብቲ ትገብርኦ ምድላዋት ኣብቲ ትገብርኦ ተሳትፎ ኢድና ክንእቱ እውን በዛ ኣጋጣሚ ንኩሉ ሰብ ከዓ ይለዋቦ። ኣባል ማሕበር ሃማዲኤ ክኣቱ ዝደሊ ሰብ ዝኾነ ሰብ ኣብቲ ድሃንፀኦ ኣብቲ ዝኾነ ይኹን ንጥፈታት ዝገብርኦ ዝኾነ ኤርትራዊ ኣባል ክኣቱ ፍቑድ እዩ። ምስአን ከዓ ኣብ ኢድን ጓንትን ኮይንና ምስኣተን እንተዓየና ምስኣተን እንተበርከትና ምስኣተን ከዓ ኢህን ምሂን እንተተባሃልና ተመራፂ ክኸውን ዝብል ርድኢት ኣለኒ። ብሓፈሻ ኣብኡ ዝነበረ ህዝቢ ካብ ሙሉእ ዓለም ይኸይዱ፣ ካብ ኣሜሪካ፣ ካብ ኤውሮጳ ብምሉእ ብሓፂሩ ዋላ ካብ ኣፍሪቃ ዝመፁ እውን ነይሮም። እዚ በዓል እዚ እንተትሪኡ ምናልባት እስኪ 3,000 ህዝቢ ተኣኪቡ ሕጂ ኣብ ገለገለ ታዕታዕ ትርኢ፣ ኣብ ገለ መስተ ሰኺሩ ገለ ክትተሃራረም ትርኢ ገለ ኣብዚ ናይ ትማሊ ዝነበረ እንድዒ ናይ ብሓቂ እየ ዝገርመኩም። ኩሉ ግዜ ኣብ ኤርትራ ከም ዘለኻ እዩ ዝመስለካ፣ ኣብ ዓድኻ ከም ዘለኻ እዩ ዝመስለካ። ኣዝዩ ውዕውዕ መንፈስ ለይታዊ ትልሂት ሙሉእ ለይቲ ይፃወት ሓዲርካ እሞ ሰሓቕ ዘለዎ እሞ እልልታ ዘለዎ እሞ ፍሽኽታ ዘለዎ ቀትሪ ሙሉእ መዓልቲ ሰሚናር ውዒልካ ሙሉእ መዓልቲ ሰሓቕን ዕልልታን ምስቲ ሓደ ክትዕልል ምስቲ ሓደ ክትራኸብ ክንደይ ተጣፊእኻ ዘይትፋለጥ ዝነበርካ ክንደይ ብሜድያ ትፋለጥ እሞ ብኣካል ክትራኸብ ከለኻ ከምዚ ምናልባሽ እንድዒ ዋላ ንክትገልፆ ከማን ኣዝዩ ደሸግር እዩ። ምናልባት ኩሉ ግዜ ትማሊ እውን ከምዚ ኣብ ቦሎኛ ነይሩ ናይ ታዕታዕ ዝብሉ ናይ ደቃዎም ገለመለ። ሕጂ ኩሉ ግዜ ንሕና ክነቕልበሉ ዝግባኣና ብድሕሪ ኮምፒተር ብዙሕ ሰብ እዩ ድግዕር። ብድሕሪ ኮምፒተር ኩሉ ግዜ ሰብ ውሕ ውሕ ክብል እዩ፣ ንሕና ከምዚ ክንገብር ኢና፣ ንሕና ከምዚ ክንገብር ኢና፣ ንሕና ዳ ከምዚ እንዲና፣ ንሕና ዳ ከምዚ እንዲና። ዝኾነ ሰብ ከምኡ ክብል ከሎ ሕጂ ንሕና ኸ ኢኻ ትብል። ሕጂ እሶም ከምኡ ክብሉ ከለዎስ ንሕና ኸ? ሕጂ ውሕ ውሕ ኢሎም ዶ ረኺቦምና? ኣይረኸቡናን። ንሕና ኣብ ዝምልከተና፣ እሶም ከ ኣብ ዘይምልከቶም። ኣብ ዝምልከተና ቦታ ክመፁ ይክእሉን እዮም። ኣብ ዝምልከተና ከይድና ክነብዕሎ፣ ኣብ ደስ ዝበለና ሆቴል ክንሓድር፣ ንኣንከ ጥር ዝብል ሰብ ከማን ዘይትሪእሉ፣ ንሕና ንሕና ደባዓልናዮ ማለት እዩ። ወላ ሓደ ንምልክት ዘይትሪእሉ፣ ምሽ ደውሕ ዝብል ከልቢ ወይ ከዓ ኛው ትብል ድሙ ጥር ትብል ካብኦም ዘይትሪእሉ። ንሳቶም ንርእሲኦም ክበኣሱ፣ ኣበይ ንዓና፣ ኣበይ ደኣ ኣለዉ እሳቶም፣ እሳቶም ዝገብርሉ በዓል ዘይትነግሩና ኢልካ ነንሕድሕዲኦም ብበትርን ገለን ብገለን ገለን ብካሰትን ገለን ባእሲ እቶም ዝረኣኹሞም ኣዴታቶም ዝረገምኦም ማለት እዩ። ሕጂ ኣብዚ ክንዝንግዖ ዘይብልና ኩሉ ግዜ ኩሎም ኤርትራውያን ዝመስለኩም ሰብ ከየሎ። ገሊኦም ንወረቐት ኢሎም ዝተዋህቡ ኩሎም ተጋሩ እዮም ዝበዝሑ። ሕጂ ኣብዚ ኣክል ሓደ ሓደ ኣብራር ርእየስ ናይ ኤርትራ እዩ ክትብል ትኽእል። ኖ፣ ኣብራር ርኢኻስ ናይ ኤርትራ ማለት ኣይኮነን። ኣብራር ዳ ዋላ ኣብ ዓዲ ኣምሓራ ከይዱ ክደርፍ ይኽእል እዩ። ኩሎም እንድሕር ሪኢኹሞም ግን እዞም በዓል ኣረጋዊ መረጋዊ ዝረኣኹሞም ኣብዚ የናስ ዶ ሃይለ ዶ ተባሂሎም ሓደ ክልተ ዕሱባት ኤርትራውያን ሓዊሶም፣ እዚ ኸኣ እንታይ እዩ? ነዘን ኣዴታትና ሲ፣ ወድኽን ኣበይ ኣሎ? ጓልክን ኣበይ ኣላ? እታ ትጋደል ትጋደል ኣላ፣ እታ ሃገር ትሃንጽ ሃገር ትሃንጽ ኣላ ደቆም። እዚ ኩሉ ግዜ ክንፈልጦ ዘለና። እሶም ግን እንታይ እዮም መመኽኔታ? እቲ ድብልዎ ቀዳማይ ቀዳማይ እንታይ እዩ? ነዚ ሃገራዊ መንነት ምህሳስ እዩ። ሃገራዊ መንነት ምህሳስ እንድሕር ኮይኑ፣ ታሪኽ ናይ ኤርትራ ምህሳስ እንድሕር ኮይኑ፣ እንታይ እዩ ዕላማታቶም? ምስ መን ኮንካ ኢኻ? ኣብ እንዳ መን ታንኪ ኮንካ ኢኻ ደይብካ ክትተኩስ? ናይ መን ገዛ ኢኻ ክትዕኑ? ዝኾነ ኤርትራዊ ሕጂ ኣብዚ ብደቂቕ ክንፈልጦ ዘለና ኩሉ እዚ ውሕውሕ ዝብል ናይ ከልቢ፣ ኛው ዝብል ናይ ደማሙ፣ ኩሉ እዚ ናይ ኤርትራዊ ገለመለ ዝመስሎ። እቶም ኣይዝኣከርኩም እዚኦም ጠፋሻት እዚኦም ሲ ገንዘቦም ከፊሎም ሆቴል ክሕዙ፣ ገንዘቦም ከፊሎም ትራንስፖርት ከፊሎም ክኸዱ። ካብዚኣ ናብዚኣ ከማን ገንዘብ ኣዋፂኻ ወይ ከዓ ገንዘብ ናይ ወያነ ጌርካ ይድኽየ። እንታይ ኣለዎም እዮም እዚኣቶም ኣብ ኮሚታት ሆቴላት ክሕዙ ገለ? እዚ ኩሉ ኸዓ ወያነ ዝመወለቶ፣ ተኽለ ብርሃን ትግራዋይ ዝሓንፀፆ ዝወደቦ። እዚ ኩሉ እዚ ንመን እዩ እንድሕር ኢልና፣ እታ ትግራይ ትበሃል ንገዛ ርእሳ መዓስ ኣላ የላን ከምቲ ኩሉ ሻዕ ንብሎ፣ ህላወ ናይ ትግራይ ዘይኮነስ ህላወ ናይ ኢትዮጵያ ይኹን ዋላ ናይ ካልኦት ንዓና ዝእግመና ኣይኮነ ወይ ዝፅግመና ኣይኮነን። ኣይኮነን ደንዐንስ እዘን ንርእየን ዝነበርና ትማል ትማል ዝፍክራ ዝነበራ ስሉስ ሓይሊ ዶ ዋላ ስሉስ ርብዕ ተባሂለን ዝፍለጣ ዝነበራ ንኤርትራ ኣብ ከበባ ኣቲኻ ንምጥፋእ ለይትን ቀትርን ዝፅዕራ ዝነበራ የመን፣ ሶማል፣ ሱዳን፣ ኢትዮጵያ፣ እዘን ስሉስ ኪዳን ተባሂለን ንኤርትራ ፃብብ ኣቢልካ ብትን ብትን ኣቢልካ ኣነ ፅዋር ክኸውን እየ፣ ኣነ ሰብ ክኸውን እየ፣ ኣነ ምሁር ክኸውን እየ፣ ኣነ ነፋሪት ክኸውን እየ። እዚ ንኤርትራ ንምፅናት ኢሉ ዝተገብረ ወይ ንኤርትራ ኣብ ከበባ ኣቲኻ ንምብታን ዝተገብረ። ግን ኩሉ ግዜ ኣነ ዝዛረቦ ህዝባዊ ግንባር፣ ምስጢር ህዝባዊ ግንባር ዝፈልጥ ዋላ ተጋዳላይ ህዝባዊ ግንባር ኣይፈልጥን። 10 ፓስወርድ ዝህልዎ ኮይኑ እተን ሸሞንተ ምስ በፅሐት ሓንቲ፣ እተን ሰለስተ፣ እተን ክልተ ግን ኣይፈልጠን። ዝኾነ ዋላ ተጋዳላይ ህዝባዊ ግንባር፣ ምስጢር ህዝባዊ ግንባር ተምሳል ሃዋርያ እዩ። ዝኾነ ሰብ ዝፈልጦ የለን። ተዝኸውን ነይሩ 30 ዓመት ገይሩስ ኣይምስተጋገየን። ተተጋጊሲ ሓለንገ ህዝባዊ ግንባር ከም ዘይተናሓስየሉ ይፈልጥ እዩ። ሓለንገ ህዝባዊ ግንባር ን40 ዓመት ዝተጋደለ፣ ን50 ዓመት ዝተጋደለ፣ ንኽሳዱ ዘርጎደ፣ ንኸብዱ ዘግዘፈ፣ ኣብ ጌጋ ዓለም እንድሕር ኣትዩ ካህን ኣይትብል ሽኽ፣ ኮነሬል ኣይትብል ጀነራል፣ ኣብ ምሕናቕ ድሕር ኣይትብልኒ። እዚ ንምንታይ እዩ? መሰረታዊ ዕላማታት ናይ ህዝባዊ ግንባር ኮራፕሽን ዜሮ፣ ትሕቲ ዜሮ። ጠቕላላ ኣብቲ ሃገር ኣነ ሓላፊ እየ፣ ኣነ ጀነራል እየ፣ ኣነ ጳጳስ እየ፣ ኣነ ሽኽ እየ። እዚ ኣብ ልዕሊ ውፁዕ ህዝቢ ኤርትራ ምርጋጥ ዝበሃል ነገር የለን። ንምንታይ ኤርትራዊት ኣደ ኣደ 10 10 ከፊላ? ንምንታይ ኣደ ሓደ ሓደ ከፊላ? ንምንታይ ከታ መኻንካ ለይትን ቀትርን ገንዘባ ከፊላ? ንምንታይ ማህፀን ዓጊታ? እዚ ንመሰል እዩ። ንሕና ኩሉ ግዜ ንናፅነትና ዋጋ ክንከፍል ከለና ንመሰልና ካብ ዋጋ ንኸፍለሉ ኢና። ክንዝንግዖ ዘይብልና መሰልካ ኩሉ ግዜ እንታይ እዩ? ሓደ ጓሓፍ ሓላፊ እንድሕር ርኢኻ ትም ኢልካ ኣይኮንካን ትኸይድ። ተቀባጥረሉ ገለመለ፣ እዚ ንስኻ ደኣ ጅግና እንዲኻ፣ ንስኻ ደኣ ገለመለ ገለ። ሓላፊ እንድሕር ሓደ ገስረጥ ኮይኑ ብኻሌቶ ሓኒቃ ትጉሕፎ ጥራይ ዘለካ። ምኽንያቱ እዛ ሃገር እዚኣ ሓዊ ሓዊ ዝጨንዉ ክመርሕዋ እምበር ኣብኡ ከለዉ ስኢኖም ስዋ ስዋ ዝጨንዉ ክመርሕዋ ኢና ኣይነፍቅድና። ዝኾነ ኤርትራዊ ንመሰሉ ከዓ ሰብ ፅልኢ ክኸፍል ኣለዎ። ንመሰሉ ከዓ ኩሉ ግዜ ዋላ ክሳዱ ክቁረፀላ ኣለዎ። ንመሰል ዝበሃል ኣሎ። ንመሰል ጋይ ህዝቢ ኤርትራ፣ መንግስቲ ኤርትራ ትሪኦ ዘለኹም ለይትን ቀትርን ምስ ሓያላት ዝገጥም ዘሎ ንመሰሉ ንኽነብር ኣብዛ ዓለም ምስ ኣሜሪካ፣ ምስ ቻይና ንበሎ ዋላ ምስ ካናዳ ንበሎ ምስ ዓለም ሙሉእ ንመሰል ንናፅነት ዋጋ ከፊልና፣ ንልእላውነት ዋጋ ከፊልና፣ ንመሰልና ከዓ ሕጂ ለይትን ቀትርን ኣቦታትና ዋጋ ከፍሉ፣ ዋጋ ጥሜት፣ ዋጋ ዕርቃን፣ ዋጋ ፅምኢ፣ ዋጋ ክርተት ትኸፍልሉ። እዚ ሕጂ ንመሰል ኤርትራዊ ኩሉ ግዜ ከዓ መርሓባ ራእሲ፣ ዓንዲላይ ብሰላም ራእሲ ሓወይ። ሕጂ ኩሉ ግዜ እዚ ንመሰል ሓደ ሓደ ግዜ ኣሎ ኣብዚ ደገ ዝግበር ሓደ ሓደ ግዜ ጉድለታት ትርኢ ገለ ነቲ ጉድለት እንዳረኣዩሲ በቲ ከይዶም ይሓሙ፣ በቲ ከይዳ ትሓሚ፣ በቲ ከይዱ ይሓሚ። ታገደሰካ ትሓምም። ኣብዚ ልብኻሲ ድሞተት ሃንጨዋ ትገድፍ። እቲ ንዓኻ ጎዲሉ ዝተረኣየካ ምፃእ ኣቢልካ ኣብ ገፁ ወይ ኣብ ገፃ ኣብዚ ድመስመሸት ኣንጨዋ ሒዝኩም ኣብ ልብኹም ኣይትኸዱ። ወዲ ይኹን ጓል ገስረጥ እንድሕር ኣለዎ ካብ ስልጣን ናቱ እንድሕር ላዕልን ታሕትን ደይከውን ተሪኻዮ ኣይትሰርሕን ኣለኻ። ደው በል ወይ ከዓ ንፋዕ። ተነፋዕኻ ፅቡቕ፣ ተዘይነፋዕኻ ኻ ተኣለ። ኣቋርፀ እቲ ኩርሲ ንኻልኦት ሃቦ። እዚ ሕጂ ንመሰልና ሰብ ከይፀልኣኒ ወዲ ሓትነይ ወዲ እሞይ እዚ ዳ ሓላፊ እንዲ እዚ ዳ ከምዚ እንዲ። ሓላፍነት ዝበሃል ኣብ ኤርትራ ሓደ ፀሊም መጓሓፊ ክሻ እዩ ኣብ ኤርትራ። ፀሊም መጓሓፊ ፌስታል ግበርዎ። ፅሉል ኣሎ፣ ጥዑይ ኣሎ፣ ዓሻ ኣሎ፣ ለባም ኣሎ። ንኹሉ ነዚ እንድሕር ዘይፀውር ኮይኑ ሰላሕ ኢልና ነታ ኩርሲ ግድፍ ኣብሎ ዓቕሚ የብለይን ሓሪሰ ክበልዐ ወይ ሸቂጠ ክበልዐ ይኽእል። ክኽእሎ ይክእል እዩ። ሓላፍነት ንዝተዛረበካ ሕጂ መፂኡ ዘሎ ኣብዚ ዲያስፖራ ሓደ ሓደ ኣሎ ደቕልበ ኣሎ ኣነ። እንድሕር ሓደ ስኻ ትርር ዝበለ ንዖም ዝወቅዕ እንድሕር ተዛሪብካ ተቃዋማይ እንግዳ ክስቶ። ክስቶ እኮ ተቃዋሚት እያ። ማከይ ፈሪዱ መን እዩ ተቃዋሚ? ንስኻ መን ኢኻ ቅድም? ንስኺ መን እዩ ቅድም ትብሎ ምን ኣለካ? ሕጂ ኣብ ከምኡ ብዙሕ ግዜ ደጋጥመኒ ነገር ኣሎ። ሕጂ ኣብ ህይወተይ እናኸድኩ ምስ ብዙሓት ስለ ዝራኸብ እንድሕር ትርር ኢልቲ ሰብ ተዛሪቡ እዚ እኮ ተቃዋሚ እዩ። እዚ እኮ ኢድ ኣለዎ ምስኦም። ንዝበዝሕ መንእሰይ ብኸምኡ ገይሮም ዘጥፍኡ ኣነ ብናተይ ብቀይሕ መስመር ዝሓዝክዎም ሰባት ኣለዋ። ብቀይሕ ቀለም ኣብ ታርጌት ዓንኬል ዝሓዝክዎም ኣለዉ። ንዝኾነ ሰብ ደፊኦም ደፋፊኦም ከጥፍዎ ጥራይ ይደልዩ። እዚ ሕጂ እንታይ እዩ ዕላማ? ደንቁሐ ሓንጎል ዘለዎ ጥቕኦም ክቐርብ ኣይደልዩ። እንታይ ዳ ንዖም ኣጆኹም፣ ስኻ ደኣ ከምዚ እንዲኻ፣ ስኻ ደኣ ከምዚ እንዲኺ እንዳበልዎም ክኸዱ ይደልዩ። እዚ ግን ከምኡ ኣይኮነን። ገለገለ ሲ ልዕል ዝበለ ስልጣን ኮፍ ዝበሎ መስል፣ ካብኡ ደይ ኢለ መስሎ ኸውን፣ ጽባሕ መን ሕዘኒ ገለ። ኪድ ጉጅለ 15 ኣበይ ኣለዉ ሕሰቦ። እንድሕር ኣእምሮ ኣለካ፣ እንድሕር ኣእምሮ ኣለኪ፣ ኣብኡ ቅድም ኪድ። 30 ዓመት ተጋዲሎም እንድሕር ኣብ ዘየድሊ ኮራፕሽን ኣትዮም ሕንቕ ኣቢልካ ቁልቁል ኣፍካ ምእታው ከም ዘሎ ዝኾነ ሰብ ዘይፈልጥ ኣሎ። ሕጂ ኣብ ዲያስፖራ ዝበዝሕ መንእሰይ ሓደ ሓደ ግዜ ደፊኦም ደፋፊኦም ኣብ ዘይደልዮ ህይወት ዘእትዎም ኣሎ። ብዙሓት ኣነ ብእግሪ መገደይ ብዙሕ እየ ዘጋጥመኒ። ደፊኦም ደፊኦም ሲ ኣብ ዘይከውን ተቃወምቲ ክገብርዎም ድዩ። ንሶም ከ ንሰበይቶም ከመሓድሩ ይክእሉ፣ ቆልዖም ክዕብዩ ይክእሉ። ነቶም ጀጋኑ ግን እንታይ ገብርዎም? ስስዳ ከምዚ እንዲሎም ደፊኦም ደፋፊኦም ኣብ ዘይተደልዩ ነገር። ሕጂ ኣብ ስምዒት ድሕር ኣቲኻ እንታይ ትገብር? ትኹሪ። ድሕር ኣብ ስምዒት ኣቲኻ ትገድፈሎም። ኖ፣ መን ኢኻ ትገድፈሉ? ገዛ ናይ መን እዩ? እንዳ ኣባሓጎ እንዳ ሓድኖ? ኖ። ሕጂ ዝበዝሕ መንእሰይ ናብዚ ቁጥዕ ኮይኑ እቲ ዝደለዮ ኣብ ክንዲ ዝገብር ሲ ኣብ ዘይደለዮ ነገር ከዓ ምስ እተዎ ብኡ ገይሩ ይጠፍእ ማለት እዩ። ንዝኾነ መንእሰይ ኤርትራዊ ኣነ ከመሓላልፈሉ ዝደሊ ግን ዝኾነ ኤርትራዊ ዝኾነ ሓደ ስቕ ኢሉ ኣነ በዓል ስልጣን እየ ወይ በዓልቲ ስልጣን እየ ትብለካ፣ ንስኻ መሰልካ ተዛሪብካ እሞ ተቃዋሚ ዘይተቃዋሚ ኢሎም ንዓኻ ድሕረቕ ክገብሩኻ፣ እዚ ተፈጥራዊ ባህሪ እዩ። ነቲ ገዛ እንተገዲፍካሎም እሞ ሰነፍ ኢኻ፣ ነቲ ዕላማኻ እንተገዲፍካዮ እሞ ሕማቕ ኢኻ። መን እዩ ክትብል ኣለካ። መን ኣብ ልዕሊ መን ዝበሃል ኣሎ። ዕላማኻ ሓደ ንጹር እንድሕር ኮይኑ፣ ሓደ ዓፋፊ ኹን፣ ሓደ ነፋጢ ኹን፣ ሓንቲ ነፋጢ ኹን፣ ንስኻ እቲ ትገብርዎ ዘሎ ኖ። በንጻር ናቱ እኳ ደኣ መሊስካ ክትሕይል እዩ ዘሎ። ጸላእትኻ ብፍላይ እንድሕር ትፈልጥ ኮንካስ መሊስካ እንታይ ክትገብር ኣለካ? ክትሰሓል ኣለካ። ንዕኡ ቁልቁል ኣፉ ክትደፍኦ ወይ ንዓ ቁልቁል ኣፋ ክትደፍኣኻ እንታይ ክትገብር ኣለካ? ኣብ ዕላማኻ ክትጸንዕ ኣለካ። ኮሪኻ እንድሕር ገዲፍካዮ ግን መፍትሒ እዩ ዝውድእ። ብዙሕ ኣሎ ሕጂ ዝደፋፍኡኻ፣ ናብ ከምኡ ዝእትዉኻ ሰባት ዝደለዩ ገለመለ፣ ገለመለ፣ ገለ። ኣና ፍራ ቆቋሕ ዘይፈልጥ ዝብል ኣሎ። ኣነ ከምኡ ናተይ መርገጺ። መሊሰ ስሕቕ ብውሽጠይ ሽዑ። መሊሰስ ብውሽጠይ ስሕቕ። ስለምንታይ? ከምዚ ዓይነት እንዳገበሩ እባ እዮም ንሰብ ዘጥፍእዎ ዘለዉ። ከምዚ ዓይነት እንዳገበሩ እባ እዮም ንሰብና ዝብትንዎ ዘለዉ ትብል። ግን ከምኡ ዘይኮነ እቲ መንእሰይና ክኸውን ዘሎ በንጻሩ ሓያል ተባዕ ክኸውን እዩ ዘለዎ። ጅግና ክኸውን ኣለዎ። መስተውዓሊ ክኸውን ኣለዎ። ሕርቕ ሕርቕ ክብል የብሉን። ነቲ ዘሕርቐካ እኳ ደኣ መሊስካ ክትሕርቆ እንድሕር ኮንካስ ኮሪኻ ነቲ ገዛ ክትገድፈሉ ይብልካ። ኮሪኻ ነቲ ዕላማኻ ክትስሕት የብልካ። ሰጥ ኣብ መገዲ ባቡር። መሰረታዊ ዓወትካ ኣብ ዕላማኻ ክትጸንዕ ኣለካ። ጥራይ ንስኻ ሓደ ተባዕ፣ ሓደ ከዓ ወሳኒ መርገጺ ክህልወካ ኣለዎ። ንስኻ እንታይ እዩ? ሃገር። ንስኻ እንታይ እዩ? ህዝቢ። ንህዝብን ሃገርን ኤርትራ እንድሕር ትኣምን ተፍቅር ኮንካ፣ ብፍቕሩን ብእምነቱን እንድሕር ትጓዓዝ ኮንካ፣ ነፋጥ ምጻእ፣ ዓፋፍ ምጻእ፣ ጅግና ምጻእ፣ ገለ ንዓኻ ክነቕንቐካ ድኽእል የለን። ስለዚ በዛ ኣጋጣሚ ብዙሓት ሰባት ኮሪኹም ኣብ ዕላማኹም ትዝንግዑ ገለመታት ሪኦ። ንምንታይ እዩ ኩሉ ግዜ ዓንቃፊ እንድሕር ኣለዎ፣ ብፍላይ ሓደ ገስረጥ ዝኾነ ምሕደራ ዘለዎ ሰብ ወይ ሓደ ገስረጥ ዝኾነ ሓላፊ ተሎ፣ ከምኡ ገይሮም እዮም ደፊኦም ደፋፊኦም ኣብ ዘይተደለየ ህይወት ዝርግሞም። ስለዚ ግን ካብ ከምዚኦም ዓይነት ሰባት ኣዚና ጥንቁቓት፣ ኣዚና በላሕቲ፣ ኣዚና ተዓጻጸፍቲ ከማን ክንከውን ኣለና። ኣዚና ከምዚ ዓይነት እንድሕር ትገብሩኻ፣ ሕጂ ብውሽጥኻ ክትሕጎስ እዩ ዘለካ። እዚ እዩ እቲ ዕላማ። እወ፣ ኦኬ። መን ኢኻ ኢኻ ትብሎ ሕጂ ነብስኻ? መን ኢኻ እዚ? ሕጂ ኮምፔር እንድሕር ጌርካዮ፣ መን እዩ ድሕይል? እቲ ድሓየለ፣ እቲ ደይኩሪ፣ እቲ ደይሓየለ፣ እቲ ንዕላምኡ ደው ዝበለ ማለት እዩ። ስለዚ ኣብኡ ከምኡ ክንኣቱ ኣለና፣ ከምኡ ከዓ ክንገብር ኣለና። በዚ ኣጋጣሚ ንኩሉ መንእሰይና ዝለዋወይ ካልእ ብዛዕባ ሃማዲኤ፣ እዚ ኩሉ ትማሊ ዝነበረ ሃለውለው ናይ ጀማ ክላባት ንብሎም፣ ጥቓና ኣይነበረ፣ ኣይረኣናዮም፣ ኣበይ ከም ዝነበሩ ከማን ኣይፈለጥናዮም፣ ነይሮም ይብሉ ገለ ምታት ገለ። ንሕና ከ ድምፂ ናቶም ከማን ኣይሰማዕናን። ብሓፂሩ ግን ኣጆና፣ ንሕና ኩሉ ግዜ መርገፂና መርገፂ እዘን ጀጋኑ ኣዴታትና ክኸውን ኣለዎ። ኣዴታትና ኩሉ ግዜ ቃልሲ ክሳብ ፍጹም ዓወት ክብላ ከለዋ እንታይ ማለት እዩ ትርጉሙ? ዝረኸብኦ ሓሳረ መከራ፣ ዝረኸብኦ ጥሜትን ዕርቃንን፣ ዝረኸብኦ ኩሉ ግዜ እንታይ እዩ? ሽግርን መከራን ነዚ ስነን ነኺሰን ዓንዲ ሰውራ ኮይነን፣ ዓንዲ ጽንዓት ልኡላውነት ምዕቃብ ሃገር ኮይነን፣ ዓንዲ ልምዓት ከዓ ኮይነን ኣለዋ። ሕጂ ልምዓት ኩሉ ኣብ ኤርትራ ብሃማዲ ይካየድ ኣሎ። እዚ ሓያል ውዳቤአን እዩ። እዚ ሓያል ውዳቤታት ናተን ከዓ ኩሉ ግዜ ንሕና እንታይ ክንገብሮ ኣለና? ክንሕይሎ ኣለና። ክንሕይሎ እንተኽኢልና ጥራይ ኢና ሓያላት ኮይንና ንነብር። ከምተን ኣዴታትና ከዓ ንሕና ሓያል ውዳቤ ክንገብር ኣለና። ሓያል ውዳቤ ንመን እዩ ዝጠቅም? ንዓይ ጥራይ ኣይኮነን ዝጠቅም መስለኩም። ንኹሉ እንድሕር ኣብ ሓደ ሰሚርና ንሕና ኣለና። ምክንያቱ ናይቲ ሃገር ቀጻልነት ኣሎ። ናይቲ ሃገር ቀጻልነት እንድሕር ኣሎ ንሕና ከዓ ክንቅጽል ክንክእል ኣለና። ስለዚ ነቲ ሃገር ቀጻልነት ትደሊ ተኾንካ ንስኻ ክትቅጽል ኣለካ። ኣብ መገዲ እንድሕር ረኺብካ እምኒ ንበል ሕጂ ይዕንቅፈካ ሓደ ግዜ ዓይንኻ ርኣታ ደርጋፍ ከምኡ ዝበሃል በቋም ኣባጣጥራ ትግርኛ በዘራርባ ካልኣይ ግዜ መፂኡ እንድሕር ሃሪምካ ኸ እንታይ ኢኻ ክትብሎ? ስለዚ እቲ እምኒ ኣይኮነ ንስኻ ኢኻ እምኒ። ዓንተወይ ሃሪምካስ ካልኣይ ግዜ እንድሕር ድገም ንስኻ ኢኻ እምኒ። ሕጂ ኣብ ከምኡ ነፍሲ ወከፍ ንሕና እንታይ ኢና ንገብር ዘለና? ብፍላይ ደቂ ተባዕትዮ መንእሰያት ኣብዚ ዘለናዮ ዘመን ኣዚና ኮረይቲ፣ ኣዚና ሓራቓት፣ ኣዚና ተስፋ ቆረፅቲ፣ ኣዚና ድኹማት። ዋይ ስለምንታይ? ግደፎም እዚኦም፣ ግደፎም እዚኦም። ሰብ ሰብ ዕላማ ኾኑ። ንዓኻ ፋሕፋሕ ከብሉኻ ዕላማ ህልዎም ይኸውን። ኣየኖት? ሓደ ውልቀ ሰብ እዩ ወይ ክልተ ሰብ ውልቀ ሰባት ንበሎም። ብመንግስቲ ደረጃ፣ ብሃገር ደረጃ ኣብ ከምዚ ከይተኣምኑ። ኣዛዚ ኮነሬል ፕሬዚደንት ዝለኣኾ ኣይኮነን ዝገብር፣ ናቱ ኣለዎ። እንድሕር ሰብ ከማሽምሽ ደልዩ ወይ ሓደ ወዳቢ ኣካል ንበሎ ዋላ ሓደ ገለ ንበሎ፣ እሱ ኸ ናይ ውልቂ እዩ። መንግስቲ ዝለኣኾ ገለ መለ ከም ናይ መንግስቲ ገለ ከይመስለኩም። ውልቃዊ ስልጣን ተጠቒሙ ናቱ ሽርሕን ጉርሕን ከዓ ስለ ዘሎ፣ ሽርሕን ጉርሕን ናቱ እንታይ እዩ? መንእሰያት ፋሕ ምባል ክኸውን ይኽእል እዩ። ንሕና ከፋሕ ክንብል፣ መኣዲ ናቱ ክንከውን ወይ ናታ ክንከውን? ኖ። ኣዚኻ መስተውዓሊ። ንመን? ኮሪኻ ገዛ ኣቦኻ ትገድፎ ዲኻ? ኮሪኻ ገዛ ኣዴኻ ትገድፎ ዲኻ? ኖ። ዝኾነ መንእሰይ ከቕልበሉ ዘለዎ እዩ። ብፍላይ ኣብ ደቂ ተባዕትዮ ብዙሕ ምኹራይ ስለ ዝርአ። ዝኾነ ሰብ መመኽኔታ ገይሮም ደፊኦም ደፋፊኦም፣ ኣነ ብዙሕ ግዜ የጋጥመኒ እዚ ክገርመኩም፣ ክልተ ግዜ ድዩ ሰለስተ ግዜ ናይ ብሓቂ የድለኩም የጋጥመኒ ከምዚ ተጻብኦ ማለት እዩ። ሕጂ ተጻብኦ ክብለኩም ከለኹ እንታይ እዩ? ሕሉፋት ሃገራውያን ኮና ኣብቲ ኩርሲ ስለ ዘለውስ ሕሉፍ ሃገራዊ መስሎም ግን ሃገር ደምን ዓጥምን ዝተኸፍላ ኣብ ኩርሲ ኮፍ ኢልካ ድልየትካ ክትገብራ ኣይትኽእልን ኢኻ። ግን ምስትውዓል እንድሕር ኣለና ግን ኣነ ግን እንታይ እየ ዝገብረኩም? መመሊሰ እየ ድሕይል። ጆላና ኸ ክንሕይል እዩ ዘለና። ስለምንታይ ኢኻ መመሊስካ ትሕይል እንድሕር ኢልኩምኒ? ምኽንያቱ ንስኻ ብዛዕባ ሃገር እንድሕር ትዛረብ ኮንካ ብዛዕባ ሓደ ውልቀ ሰብ ኣይኮንካን ትኹሪ። እሱ ገዛ እንዳቦኡ ኣይትኺዶ፣ ገዛ እንዳዲኡ ኣይትኺዳ። እንታይ ኣለካ ድኽየት ብዛዕባ እቶም ሓለፍቲ? ንስኻ ብዛዕባ ሃገር እንድሕር ኮይኑ ብዛዕባ ሃገር ከ ንዓኻን ንዕኡን ማዕረ ከም ስናኣት ግን እንድሕር ኮይኑ ክልቴኻ ኢኻ ክትጓየሉ ዘለካ። እሱ ንዓኻ ከጽድፍ፣ ንስኻ ኸዓ ንዕኡ ክተጽድፍ። እሱ ንዓኻ ቁልቁል ኣፍካ ክደፍኣካ፣ ንስኻ ኸዓ ቁልቁል ኣፍ ክትደፍኦ። ስለምንታይ? ምኽንያቱ ኣብቲ ዕላማ እንድሕር ዘይትራኸብ ኮንካ። ኣፍንጫኻ ኣይተንከፈካን ኣይትተንክፎ። ቤትካ ኣይመጸካን ኣይትምጻእ ገዝኡ። ኣብ ጉዳይ ሃገር ግን ኢድካ ወስ ኣይትበል እምበር ንዓኻ ዝመስለካ ኩሉ ክኸውን ይኽእል እዩ ዝበልካዮ ነዛ ሃገር እዚኣ ሃናጺ ርእይቶ ንኽትዛረብ፣ እዚ ነቐፌታ፣ ነብሰ ነቐፌታ፣ እዚ ከምዚ ኣይድልን እዩ፣ እዚ ገለ መለ፣ እዚ ህዝባዊ ግንባር ከምኡ ኣይመሃረናን። ዝኾነ ሰብ ኤርትራ ክፈልጦ ኣለዎ። ህዝባዊ ግንባር ነቐፌታ፣ ነብሰ ነቐፌታ ከም ሳሙና ኣጃክስ ተጠቒሙ ሰውራ ከይዱ መስሪቱ መንግስቲ ኮይኑ መፅዩ፣ መንግስቲ ኮይኑ እውን ከምኡ እንዳገበረ እዩ ዝኸይድ። ሕጂ መንግስቲ ኤርትራ ከምኡ ይፈቱ፣ ነቐፌታ፣ ነብሰ ነቐፌታ። ክንቀፍ ዘይደሊ ሓላፊ ከዓ ገስረጥ እዩ። ክንቀፍ ዘይደሊ ሓላፊ ጓሓፍ እዩ። ተነቒፉ ጥራይ ክዕርዮ ዘለዎ፣ ክሓጽቦ እየ ዘለኹ፣ እንድሕር ልቢ ኣለኹ። ነዚ ኣመነሉን ኣይኣመነሉን፣ ንስኻ ኣይኣመነልካሉን፣ ግን ንዓኻ ገለ ገይሩ ከርዮ ከጥፍኣካ እንድሕር ደልዩ፣ ዓሻ ኢኻ። ስለዚ ጉዳይ ሃገር ወይ ዕላማ ናይ ሃገር ወይ ከዓ ፖለቲካ እንታይ ምዃኑ ኣምር እንድሕር ኣለካ ግን ዝኾነ ሰብ ውልቃዊ ከኸርየካ የብሉ። መን ይኹን ኣብ መን ኣብ ልዕሊኻ። ስጋብ ኣፍንጫኻ ዘይጠንቀፈት ቁሪ ይብልካ። ጉዳይ ሃገር እዩ ክትሳተፍ ኣለካ። ጉዳይ ሃገር እዩ ክትውደብ ኣለካ። ጉዳይ ሃገር እዩ ለይትን ቀትርን ክትፅዕረላ ኣለካ ነዚ ሃገር እዚ። መን ይኹን ብዘይመን። ንዓኻ ኮሪካ ኮሪካ ክትገድፎ ገዛ ኣቦኻ ይግደፍ፣ ገዛ ኣዴኻ ይግደፍ። ስለዚ ከምኡ ንግበር። ኩሉ ሻዕ እተን ንኣሽቱ ደቂ ኣንስትዮና ኸዓ ውርሻ ናይ ኣዴታትክን ውረሳ፣ ወረስቲ ናይ ኣዴታትክን ክትኮና እንድሕር ኮንኩም ከ እንታይ እዩ? ንሕና ኸዓ እቲ ህላወ ናይቲ ሃገር ከ ይቕጽል ኣሎ። ህላወ ናይቲ ሃገር መታን ክቕጽል ጸኒዐን ዘጽንዓ፣ ተቢዐን ዘጥብዓ ኣዴታት ስለ ዘለዋና፣ እተን ንኣሽቱ ኣሕዋትና ኸዓ ከምኡ ይኾና። በዛ ኣጋጣሚ ግን ነዘን ትማሊ ዝገበራ፣ ነዘን ትማሊ ደረጃ በጺሐንኦ ዘለዋ ዕድመ ደቂ ኣንስትዮ ኣዴታትና ክብርን ሞሳን ሓበንን ዝሰምዓየን፣ መመሊሰን ይለምልማ፣ መመሊሰን ይጠጥዓ ኣዴታትና፣ ብር እንዳበላ እተሓጎሳ እሞ እልል እየን ዝብላ እሞ እልልታ ዘለዎ ዘመን ይግበረልክን ክብለን ይፈቱ። ብስመይን ብስም ኩሉ ተኸታተልቲ መደብና መደብ ሓደ ልቢ ኩላህና መንእሰያት ከኣ ሰዓብቲ ናተን ክንከውን፣ ኩላና መንእሰያት ከኣ ደገፍቲ ናተን ክንከውን፣ ዋላ ኣብቲ ኣባልነት ናይ ሃማዲኣ ኣቲና ምስአን ተመዝጊብና እጃምና እንዳበርከትና ሃገር ክንሃንጽ፣ ኣብ ዝኾነ ንጥፈታት ምስአን እንተኸድናኻ ተመራጺ ዝኸውን እዩ። ስለዚ ኣጆና ኣይንሕመቕ። ሓዱሽ ውዳቤታት ከኣ ክንጅምር ኣለና ደቂ ተባዕትዮ። ሓዱሽ እንታይ እዩ እዚ? ኮሪኻ ኣብ ገዛ ኮፍ ምባል የለን። ኮሪኻ ክላ ግደፎ እዚ ምባል የለን። እቲ ውሽጢ ሃገራውነት ኩሉ ሻዕ እንታይ ከም ዘሎ ክንፈልጥ ኢና። ኣብ ውሽጢ ሃገራውነት ኣሎ፣ ኣብ ደንበ ተቃውሞ ኣሎ። እንታይ እዩ? ንዓኻ ተመሲሉ ክበታትነካ ዝደሊ፣ ንዓኻ ተመሲሉ ከዕንወካ ዝደሊ፣ ንዓኻ ተመሲሉ ፋሕፋሕ ከብለካ ዝደሊ። እዚ ከም ዘሎ ነፍሲ ወከፍ ሰብ ከተንፍስ ከሎ ክፈልጦ። ብማዕዶ ከዓ ኮለል ኢሎ ብዓይኑ ዝገ ኩሉ ግዜ። ስለዚ ኣብ ከምዚ ኣዚና ተባዓት ክንከውን ኣለና፣ ኣብዚ ከዓ መስተውዓልቲ ክንከውን ኣለና። በዚ ኣጋጣሚ ዮሃና ዮሃና ነዘን ኩለን ኣዴታትና እንቋዕ ናብዚ ኣብቅዓክን፣ እንቋዕ ከዓ ከምዚ ኣርኣየክን፣ እንቋዕ ከዓ ንሕና ናይ ኣዴታትና ምምስራት ኣርኣየና፣ እንቋዕ ከመይ ጌርክን መስሪትክን ኣብዚ በፂሕኽንሲ ሓያል ፅንዓት፣ ሓያል ተወፋይነት፣ ሓያል ጅግንነት፣ መሪር ዋጋ ከፊልክን በፂሕክንኦ። ብኣካል ከዓ ተሳቲፍናዮ እሞ ብወገን ኣነ ናተይ ንኩሉ መደብና መደብ ደቂ ሓደ ልቢ ከምዚ ኣነ ዝተሓጎስክዎ ተሓጎሱ፣ ከምዚ ኣነ ዝተሓበንክዎ ተሓበኑ እናበልኩ ደጊመ ደጋጊመ ዮሃና ንመላእ ኩለን ኣብ ውሽጥን ኣብ ወፃእን ዘለዋ ደቂ ኣንስትዮ ኣዴታትና ደጊመ ደጋጊመ በዛ ኣጋጣሚ ክብርን ሞሳን ነቶም ጀጋኑ ሰማዕታትና ይኹን፣ ስንኩላትና ምንኣስ ሰማዕታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንደቂ ኣንስትዮ ሃማዲኤ ይኹን። ኣኔለይ ጽን ኢልኩም ዝሰማዕኩምኒ ብሃገራዊ መዝሙር ክፍለየኩም እየ። ሰሰናዩ ኣብ ናይ ዝመጽእ ዘሎ ቀጻሊ ፕሮግራምና የራኽበና። የቐንየለይ። ኦኬ። ኣታ ክንደይ ትጭክን ኢኻ፣ እታ ግደፍ። ቧዕ። ኣታ ዘይትገድፍ። ግደፍ ሶሉስ።